ክቡር ህዝቢ ኤርትራ እዚ እቲ ወትሩ ብኣቆፃፅራ ለንደን ኦንታሪዮ ሰዓት 2 ድሕሪ ቀትሪ ናባኻ ዝፍኖ ምእንታኻ ዝቃለስ ናይ ህዝባዊ ሃገራዊ ክትዕ መድረኽ እዩ። ዕላሙ ንስኻ ሓርበኛ ተቃላሳይ ህዝቢ እናተራኸብካ ብጉዳይ ማሕበረ ቁጠባ ህይወትካን ናፃን ልኡላዊትን ሃገርካን ከተወግዕ ብኢሳያሳዊ ውልቃዊ ምልኪ ተመንዚዓትካ ዘላ ሃገርካ ክትውንን ክትበቅዕ እዩ። ነቲ ኣብ ሓድሕድካ ተራኺብካ ብምልዛብ ክትበፅሖ እትኽእል ዕላማ ኣነፂሩ ስለ ዝፈልጥ ምልኪ ዓፊኑ ብምሓዝ መራኸቢ መስነታትካ ቆራሪፁ ሓኒቑ ሒዙካ ዘሎ መሳርሒ በጣጢስካ ሓራ ምእንቲ ክትወፅእ እዩ። መላኺ ናይ ባዕሉ ውልቀ ሕልሚ ንምትግባር ንዓኻ ንሃብትኻን ንቐፃል ወለዶኻን መሳርሕን መንጠሪ ናብ ዕላምኡን ይድህቕን ይጭፍልቕን ከም ዘሎ ብንጹር ኣልሊኻ እምቢ ብምባል ዘይምዝዝነትካ ክትረጋግፅን ሕጂ ዝጎተካ ዘሎ ናይ ዘይትደልዮን ዘይትፅበዮን ውግእ ከይበፅሕ ክትኣልዮ ክትለዓልን ባሕሪ ኤርትራ ንምጉባጥ ኩሉ ሳዕ ነቲ ዘዘቀፃፀሎ ሓዊ እናርኣየ ከም ቆልዓ ሑሕ ሓዊ መፂትካ እናበለ ከፈራርሓካን ሓዊ ከተጥፍእ ደድሕሪኡ እናሰዓብካ ኣብቲ ሓዊ ክትሓርር ክትከላኸልን ካብቲ ሓዊ ከይትሓርር ክትከላኸል ይግባእ። ክትከላኸል ክትበቅዕ ከዓ ነቲ ኩሉ ሳዕ መቃፀሊኻ ሓውታት ዝኣጉድ ምልኪ ምልጋስ ጥራሕ ምዃኑ ኣሚንካ ክትለዓል ግድን እዩ። መላኺ ኣባኻ ኣብ ውሽጢ ህዝቢ ዝፈጥሮም ህውከታት ተወሲኑ ዝተረፈ ኣይኮነን። ምስ ኣብ ከባቢኻ ዝርከቡ ጎረባብትኻን ክኒኡን ሓውታት እናኣጎደን ናይ ዝተኣጎዶ ሓውታት ኢደቤዛ እናኾነን ከቃፅለካ ፀኒሑ ሕጂውን ብዓብዩ ይፀምደካ ኣሎ። ብኩሉ መዳያቱን መዐቀኒታቱን ከፋሊኡ ንስኻ ህዝቢ ኢኻ። ከፋሊኡ እቲ ሃገሩ ክርከባ ዝግብኦ ሓድሽን ቀፃልን ወለዶኻ እዩ። ንስኻን ወለዶኻን ኣብ ተዳኸምኩምሉ ዕጫ ሃገርካ ኣብ ኢድ እቶም ተጣሚሮም ኣንጻርካ ዝለዓሉ ሓይልታት ክወድቕ ዘለዎ ተኽእሎ እዩ። ኢድካ ጣሚርካ እትፅበየሉ እዋን ድማ ኣይኮነን። ክቡር ህዝቢ ኣብዚ እዋን እዚ ከቢድ ናይ ውግእ ሃዋህው ገጢሙካ ኣሎ። ብሓደ ወገን ብኣብይ ኣሕመድ ዝለዓል ኣረጊት ግና ሓደስቲ መራሕቲ ኣብዚ ዝመፅሉ ዝሕደስ ንዓና ንህዝቢ ኤርትራ ከዓ እቲ ምዋግኢና ንሃገራዊ ናፅነት ዝኾነ ባሕሪ ኤርትራ ንምጉባጥ ከዓ ሃገር ኤርትራ ምጉባጥ ዝዕላምኡ ክኸውን እንከሎ ብኻሊእ ወገን ድማ ኣይተ ኢሳያስ ኣፈወርቂ በቲ ንህዝቢ ኤርትራ ከዕሽዎ ዝፍትን ንኣብይ ዝመርሓ ኢትዮጵያ ብዛዕባ ባሕሪ እትዳለወሉ ዘላ ውግእን ምስ ካልኦት ብምፅማድ ገጢምና ከነፍሽሎን ንኣብይ ካብ ስልጣን
ኢሳያስ ካብ ምድምሳስ ማለሊት ናብ ምጽማድ ምስ ማለሊት ስትራቴጂካዊ ዕላምኡ እንታይ እዩ ብዝብል ኣቲናዮ ዘለና ኣብዚ ተዋስኦ ቀርኒ ኣፍሪቃ ዝጻመዱ ዘለዉ ብዙሓት እዮም ኣጽቢብና እዚ ኣብ ጉዳይ ኢትዮጵያን ኤርትራን ንምልከት ብመጠኑ ፖለቲካዊ ባህርያት ናይዞም ሰለስተ ተዋሳእቲ ኣካላት ንርአ ፖለቲካዊ ባህርያት ኢሳያስ ፍጹም ዝተፈልየ ፖለቲካዊ ሓሳብን ኣረኣእያን ዘይቅበል እቲ ዝቐርብ ሓሳባት ናብ ህዝቢ ከይበጽሕ ንምድምሳስ ነቲ ሓሳቢ ዝቕንጽል ውሽጣዊ ይኹኑ ግዳማዊ ፍልልያት ብሰላማዊ መገዲ ኣብ ክንዲ ምፍታሕ ኩሉ ሳዕ ብሓይሊ ይጭፍልቕ ንህዝብን ሃገርን ኤርትራ ናይ ውልቀ ዕላምኡ መሳርሒ ምግባር ንኻልኦት ናይ ከባቢና ሓይልታት ዕላምኡ ክሳዕ ዝዓውት ብመሳርሕነት ምጽማድ ካብ ብዙሓት ውሕዳት እዮም ክልተ ህወሓት ብቋንቋ ኢሳያስ ማለሊት استراتيجية إعلامه زسحاته مس إساس بتدقاقامي نزوقان فو بوليتيكا وغريتشتات مفتح خفتر زي كالي مسمن منت منتاي أبيناي أوان يتسامد زتدنا قري عقل صبتاو سقم تزوسد أمونغا هقراو من النتات زتقراج أوي نحربنينت حزب تግራይ أما حديرو كمرح زي بقعه نشتاوي قلولاتو بسلاماوي بوليتيكاو لزب مفتحو زتساعنو نايز سفح حزب تግራይ ودبي ثالثاي أبي أحمد ولك سلطانو بملكي كنقس تلعلي نهزباوي شقرات دحر سلطانو زريئي أبوشت هزباو قريتشتات ببرت انت زي كوينو بسلطانو أبواقع عداقا زأتو سلاماوي بوليتيكا ومفتحيتات فتصم زي كبل وتهدروا حيلو نمهمات مسوطة تنياتات زصمد نمهمات مس وصة تنياتات زصمد أبقدا يتو إرترا بنصور إرترا نسخ توص أين بران كاب زبل تبقيسو نمورار 3 مليون زتعد كسراويت عداليو خمزرلو زفكر ملاخ سبي جزيخ حصر لنا منتي نابتي صمدو هقدفن هواحتن نقطع كم زبل نزلو مخنيات أبكتعنا أبتاريخ هواحتن شعبيان انتي حليفو دحرنا تصنتك انتي تقانيفو حج خنابي قصو زبل كان العلو سلان نخيل بحق خصامو دي يخيلو دو بحصر زبالة كاب قالسي اتحيزو كسعزي حجي تبسيح زلو ونتات نرأي سورة إرترا من انتناس انت إرترا قالسو جمير هوحات 14 عامت دحري مجمار سورة إرترا قالسي من انتناس انت تقراي جمير عبت مسرح كلتيهم النات حاجة جزو استقالوا سلوم مدرخات وحداتا يكون كلتيهم مدبات استفراليو أقات أميتاتن مغنياتاتن عبزيت تعارق قريتشت آتيوم إتاورا بوليتيكاو استراتيجيوي أملخاختون حادة هو حات هو دق وديبو كاب قداي تقراي ناب قداي إثيوبيا سلز السقاقروي نيساس دما أغطعوه بمالريتن عباي تقراين خصو
كهرمون جمير مالليت نمدفع مس أبي أحمد تصاميدو حزب تግራይ ንምድምሳስ ተዋጊሉ ውግእ ባድመ ኢሳያስ ዘበገሶ ናይ ምስዓር ህወሓት ወይ ማለሊት ነይሩ ኣብ ኢህወደግ ዝተጠርነፈ ሓይልታት ተኸላኺለን ከቢድ ክሳራ ከሲርና እዚ ፍልይ እዚ ገና ኣብ ሜዳ ኢፒአርፒን ማለሊትን ዝተባእሳሉ ዶ مبجسي تبع أسعار مبجسي مخناتو بساتهم بزعبا اي بي ار بزو حيزاربون يوم كلتي يوم حبوات سلفتات نيروم مارك سلانينا وسلفتات تيوم ماليليت قبلهم كلو سؤال ماركسيس لانينيس ليج تجراي تيوم كا Eritrean People's Revolutionary Party زبل ركبهم كله بزل على درجة نايكلتي انسلفتات أبزي اتفل اليوم زي جمر إذا فل اللي زي جانا أب ميدا ابي اربن مالليتن تبع اسلو مبقسي حدا خبتم عبيت استراتيجيكا وجيجاتات هواحات أتقباري هندسة إساياس كوينو أبوش قدا إرترا آتيو بزحات عشاحات سراويت بمسلاف مس إساياس تساميدو نجبها موقعي أبوش تزوم مستتقصو نتبتات بزحات مساليتات كل عالو زخقلو يو كاب تاريخاتهم بمبقاس إن العلو حتو مبقار متصمع دزوم كلته كابي نابي إساس نايزوم نايزي صمدوزي استراتيجيكاوي علامو انتاي اللودو استراتيجيكاوي علامة انتليو انتاي كخوني خير يتراخم هاجر أبي قمتا زبلون كالوتن حطوطات كنملس كنكات علوم يهلونا هو حاتك كابزوم تقسنا يوم في الليات مس إساياس زت سامدو بقعات بوليتيكاو استراتيجيكاو علاماتات داسيسكا كركبو يكالدو نمزازمي بحفشو زوم كلتا ملختي سلطاناتو ما رقاقي صوم كسع كندي هزبتات كلتياتهم قبلن كاللخو آبين إسياسن مالتي سلطاناتو ما رقاقي صوم كسع كندي هزبتات يعنو بزي قدس نمغصال زتلعلو قبنينياتات يوم توم عبيتي وسنت حيلتات فلايكا بأمريكا زمرح معراب نابين كسعبين يوصدو وساني بيمان يخون بسقام زي تصفعن زي تقلن ناس هاجرنا نمرقات كنكالسينا كله مفتح شجراتنا أبئيد هزبنات رح كم زلو دمانا أمن نسو تحيلي سلزخوني كل ساعة كابزي زقربكو حتصير ماتوي بزح نالعلنا خنزارب له النخل نزمصك بخمي يتنكفلو نابيك خبص حوي كنريز قبالناي سلزخوني سلسمعكمني يغني لي اتي مدرخ نجزا كفوتي كم كل جزء حصر بالزبالة تدقاقا كنملالس لنخل ريتو تاتنا نقرب and نايلومي جزينا خبت جمرنا له أوش تحدى ساعات فرقان كانت تقال له تخيلنا زبالة سعيد thank you
እሞ እቲ ቀንዲ ጉዳይ እቲ ጽምዶ ዝበሃል استراتيجيكا علامة اللودو إساس زقعر الوزلو انت اللي خنتايت استراتيجية علامة خون زغير نابي قصو نهاجرنا كاب زحج زلاتو ومنت أبيك قمت آي خير وين أبيك وسط آي خير نممر ماريو اتي نساتو من تايني رومجن هماليسنا نتي حجي الناس خاطع أنا نوصنو ድሕረ ባይታ እዩ ዝኾነና ማለት እሞ ከምዚ ዝበሉ ሰባት ኣብ ምንታይ እዋኑ እዮም ዝፃመዱ ወይ ፅምዶ ዝሓቱ ዘሎ ዝብል እዩ እቲ ክንዘራረበሉ ንደሊ መምህር ዘሩ ኣቑባይ ምናልባት ምዞም ዓበይቲ ምዝራብ እኳ ብዙሕ ተኣሽሙ ይኮነን ግን ንእሽተይ ብናተይ ርእይቶ ክዘራርብ ዝኽእል መጀመርያ ነገር ሕሉፍ ታሪኾም እንድሕር ኮይኑ ብዙሕ ምግላፅ የድልዮም ተመሊስና ብዙሕ ሰዓታት ዝውድእ እዩ ብዙሕ ሓሊፉ እዩ ግን ድሕሪ ብመሰረቱ ወያነን ባጉምባር እንተሪኢኻዮምሲ ሓደ ዓይነት ባህርያት ዘለዎም እዩ እቲ ውድብ ብሓፈሽኡ ዘይኮነስ እቶም ቀንዲ ኣርካን ዝበሃሉ ናይ ግደፍ እቶም ቀንዲ ኣርካን ዝበሃሉ ናይ ወያኔ ውሕዳት እዮም ኢሳያስ ምስ ቁሩብ ሰዓብቱ ናይ ወያነ ከዓ እቶም ንፈልጦም ካብ ባሉ በይስሓት ጀሚርካ እቶም ውሕዳት ሰባት እዮም እቶም ቀንዲ ዋላ ሕጂ እውን ነዚ ኩሉ በቲኖሞ ዘለውን ወያነ ውሕዳት ሰባት እዮም ዝኣልዮ ተኣሽሙ ዝግብርዎ ዘለዉ ስለዚ ንሳቶም ንህዝቢ ኤርትራ ንተሓፋሽ ህዝቢ ኤርትራን ወያነ እውን ንተሓፋሽ ህዝቢ ትግራይን ወላ ሓንቲ ሓሊፍ ዝበሃል ነገር ገይሮም ኣይፈልጥን እዮም ኣይገበሩን ክሳብ ሕጂ ከዓ ኣይገበሩን ኣብቲ ዝሓለፈ ግዜ እውን እንድሕር ኮነ ኣብ ትግራይ ናይ ብሓቂ ድርቃት ይኸሎ ብዙሕ ህዝቢ ትግራይ ንሱዳን ክስደድ ከሎ መንገዲ ምሕላፍ ከሊኦሞም ንኸሰላ ሓገዝ ንምእታው ከሰላ ጌርካ ንዲያቦ ድዩ ወላቶም ስደድ ዝነበሩ ሱዳን ንምእታው እውን ኣዝዩ ክንደይ መንገዲ ሃሊቑ እዚ ሃሊቑ እንዳሃሎ ከሎ ኸማን ተባኢሶም ነይሮም ተመሊሶም እውን ተዓሪቖም እዮም ስለዚ እቶም ሊቃን ናይ ክልቲአን ውድባት እቶም መራሕቲ ናይተን ሰልፍታት ህዝቢ ትግራይ ህዝቢ ኤርትራ ዝበሃል ነገር ፈፂሞ ግምት ዝበሃል ነገር ከም ዘየእትዎ ብተሓለፈ ታሪክ ትረአ እዩ ሕጂ እውን ንሳ ትረአ ዘላ ምክንያቱ እንድሕር ሪኢኻዮ ትግራይ ሕጂ 360 ዲግሪ ተዓፅያ እንዳሃለወት ከላ ኣብ ክንዲ ዋላ ዝኾነ ፖለቲካዊ ፍልይ ይሃለዎም ኣብ ክንዲ ሓቢሮም ንዘሎ ኩነታት ዝገጥሞ ተፈናጭሎም ሕጂ ዝኸዶ ዘለዉ ትሪኦ ኣለኻ እቶም ሓደ ፍንጫል ዝበሃሉ እቶም ቀንዲ ኣርካን ዝበሃሉ ናይታ ወያነ ከዓ በዓል ደብረፅዮን ዘለዎም ሕጂ ምስ ኢሳያስ ሕጂ ዝገብሮ ዘሎ ፅምዶ ንሱ እዩ ሕጂ እቲ ስለምንታይ እዮም ሕጂ ከምኡ ዝገብሩ ዘለዉ ንሕሪልካ ሓደት ካብቲ ስልጣን ጨርሾም ክወልዱ ኣይደልዩን ስልጣን ከዓ ክሕዙ ንምዋእሎም ስለደልዩ ወላቶም ኣብ ህዝቢ ኣጉምባ ዘለዉ ይኹን ወላ ወያን ዘለዉ እታ ስልጣን ዝበሃል ነገር ጨርሾም ክሳብ ሂወቶም ክእርፍዎ ኣይደልዩን እዮም ምስኡ ከዓ ተተሓሒዙ ሃብትን ገንዘብን ይወርሱ ስለ ዘለዉ ወይ ከዓ ሒዞም ስለ ዘለዉ ነዚ እውን ክኸስርዎ ኣይደልዩን እዮም ሓደ ንሱ ንባዕሉ እቲ ብምዕራብ ወገን ናይ ወርቂ ጉዳይ ዝኣቲ ዘሎ ብዘይካ እቲ ብዕሊ ዝኸይድ ዘሎ እቲ ካሊእ እንተሰሪቅካ ዝሓቲ ዘሎ ብዲያቦ ቢልካ ብባድመ ቢሉ ንሻምበቆ ኣትዩ ብእግሩ ኮንትራባንድ ኣብ ኤርትራ ገይሩ ዘሎ ይሕበር እዚ ከዓ እቶም ሚሊታር ሓለፍቲ ወገን ምዕራብ ዘለዉ ወገን ሽረ ዘለዉ ይገብርዎ ከም ዘለዉ እዩ ዝርአ ዘሎ ስለዚ እዚ ጥቕሚ እዚን እቲ ካብ ስልጣን ክነብሩን ነዛ ሕማቕ ኩነታት ግዜ ዘላቶም ከዓ ክሓልፍዋ ስለ ዝደልዩን እምበር ንመፃኢ እንታይ ከም ዘሎ ዕላማ እንታይ ክመፅእ ከም ዝኽእልን ህዝቢ ዝወርዶ ዘሎ ፀገማትን ኣብ ግምት ዘእተዎ ከም ዘይኮነ ንሪኦ ኣለና ማለት እዩ ብናይ ኤርትራ ጉዳይ እንተሪኢኻዮ ከዓ ኢሳያስ ናይ መፃኢ ጉዳይ እውን ብዙሕ ዘገድሶ ነገር ኣይኮነን ኣብዚ ሕጂ እዋን ዘለዋ ሓደ ኢትዮጵያ ንዓሰብ ንገለ ውግኣት ነገር ከይትገብር
ካልኣይ ነገር ምስ ወያኔ ዕርቂ ከይትገብር እዚ ፅምዶ እዚ እንተ ደኣ ከይዱ ወያነ ምስ ኣብይ ስለ ትባተኽ ስለዚ ኢትዮጵያ ተተባቲኻ ከኣነ ኣብ ትግራይ ወላ ሓንቲ ከስግኦ ዝኽእል ሓይሊ ከም ዘይህሉ ካብ ኢትዮጵያ ከዓ ካብ ሓደ ነገር ከስግኦ ዝኽእል ሓይሊ ከም ዘይህሉ እዚ ኩነታት እዚ ከም እንድሕር ከይዱ ከዓ ብሰላም ክነብረሉ ዝኽእል ኢሳያስ ኣብ ኤርትራ ክነብር ስለ ዝኽእል ዘይኮይኑ ናይ ነዊሕ ስትራቴጂካዊ ዝኾነ መደባትን ሕንፃኣትን ኮይኑ ንቐፃሊ ንክልቲኡ ህዝቢ ንክልቲኡ ሃገርን ክጠቅም ይኽእል እዩ ተባሂሉ ተመደበ ነገር ክኾነ ከም ዘይኽእል ብንፁር ፍሉጥ እዩ ዕላማቶም የፍቅደሎምን እዩ ባህርያቶም የፍቅደሎምን እዩ ኩነታቶም እውን የፍቅደሎምን እዩ ስለዚ ኣብ ስልጣን ናይ ምፅናሕን ጥቕምካ ናይ ምሕላውን ካብ ሓላፍነት ንምሕዳምን ንኸይሕተቱን ዝገብርዎ ዘለዎ ፅምነት ዘይኮይኑ ካሊእ ዋላ ሓንቲ ትርጉም ክህልዎ ክእል ኢለ ኣምን እየ ብናተይ ዘለኒ ትርድኦ ብተግባር ከዓ ክትሞይኑ እንተኽኢልካ ከዓ ዋላ ሓንቲ ተኣሽሙ ዝድለ ነገር ኣይኮነን ብቐሊሉ ክትርድኦ ትኽእል ነገር እዩ ኣብዚኦም ከዓ ሕጂ ናብ ፅምዶ ኢሎም ይጓየ ዘለዉ ይቐፅል እውን ኣይግድሶምን እዩ ንዛ ግዜ እዚኣ ከመይ ገራ ትሓልፍ ንከመይ ገራ ትኸይድ እዚኣ ሓንቲ ዓመት ቢላ እንተ ደኣ ወሲዳ ከምዚ እናበለት ከዓ ብፅሊ ዓመት ከዓ ሓደ ነገር ይፈጥር ኢሳያስ ከምኡ እንዳበለ ከዓ ናይ ግዜ ምንውሓይን ግዜ ምውሳድን እዩ ስለዚ ኮንትሮል ገይሮም ህዝቢ ከዓ ኣብ ጢመትን ኣብ ሕማምን እሞትን እትዮም ኣለዉ ንምቁፃር ከዓ ቀሊል ይኾነሎም ኣሎ ስለዚ ብሕፅር ዝበለ ብከምዚ ክብል ዝኽእል ይቀኒለይ ታንኪዩ ኣኸዓየ ወል ፅቡቕ ርእይቶ እዩ ዕባይ ኣብ ስትራቴጂ ዘራኽብ ዕላማ ክህልዎም ኣይክእልን እዩ ብክልቲኦም ደረጃ እንተኮይኑ ማለት እዩ ካልኣይ እቶም ሰበስልጣን ስልጣኖም ንምቕፃል ዝገብሮ ክኸውን ከሎ ኣብ ትግራይ ዘለዉ ሰበስልጣን ስልጣን ጥራሕ ዘይኮነ መኻዕበታት እውን ይገብሩ ኣለዉ ኮንትሮባንድ ናብ ኤርትራ የእቱ ይነግዱ ስለዝኾነ ነቲ ግዜ መሕለፊ እዩቲ ምናልባት ምፅማድ ዶ ምትሕባር ዝብልዎ እምበር ኣብ ዘላቒ ዕላማ ዘለዎ ይኮነን ኢሳያስ እውን ከምኡ ከመይ ላዛ ግዜ ትሓልፈሉ ንምስራሕ ዝኸይድ ዘሎ እያ ካሊእ ተወሳኺ ምናልባት ሓደ ሓደ ሓበሬታት ከም ዘለኒ ድሕርቲ ዕርቂ ብመጠኑ ተገይሩ ሙሉእ ዋላ ይኹን ህዝቢ ከም ድላይ ናብ ክልቲኡ ወገን ክኸድ ከም ዘይኽእሉ ከም ዘይደልዩ እኳ ፍልጥኒ ግን እቶም ሓለፍቲ መገዲ እንድሕር ተኸፊቱ ኣምሹር እቶም ላዕለዎት ሓለፍቲ ዘለዉ ብዝሓለፈ ገበን ናይ ኢትዮጵያ ዝኸሰሱ ኢትዮጵያ ትኸሶም መራሕቲ ላዕለዎት ሓለፍቲ ወያነ ይኹን ብስርቂ ሕጂ ጥርጥር ዘለኹን መገዲ ድሕር ተኸፊቱ ብኤርትራ ኣትዮም ንደገ ወፂኦም ንብረቶም ስድራኦም ሒዞም ደገ ወፂኦም ክጠፍኡ ከም ዝኽእሉ ከዓ ኣይቲ እዚኣ ዘይጠርጥር ዘይብላ ነገር እያ ከምኡ እውን ፍላን ከም ዘለዎም እውን ፍሉጥ እዩ እቲ ዝምድና ሙሉእ ክፉት ክኾን ከም ዘይኽእል ፍሉጥ እንድዩ ህዝቢ ከም ድላይ ከም ጥቕድሚ ዝነበሮ ይኾን ይኽእል እዩ ምእታዊ ሙፃእ እንተደኣልዩ ናይ ንግዲ ንሓደ ሓደ ነገራት ምሕላፍ ክፍጥር ተፈጢሩ እቶም ሓደ ሓላልፍቲ ከዓ ብኤርትራ ኣቢሎም ንደገ ክወፅሉ ዝኽእሉ መገዲ ዕድል ከረኽቡ ይኽእሉ እዮም ወይ ድማ ኣብ ሱዳን ኣቢሎም ናይ ሱዳን እኳ ንባዕሉ ትኩነታት ዘሎ ንሪኦ ኣለና ግን እታ ናይ ኤርትራ ነገር ንህሎም ገንዘቦም ውፅኦም ነብሶም ውፅኦም ክሃድሙ ከም ዝኽእሉ ህዝቢ ከዓ ኣብ ዘለዎ ናይ ደርሃመት ክነብር ከም ዝኽእል ዘይጥርጥር የብሉን ፅቡቕ ቅድሚ ምስ ወያኔ ቅድሚ ምስ ህወሓት ኣንጻር ህወሓት እውን ዘርዓሎም ዘዕጠቖም ናይ ኢትዮጵያ ውድባት ነይሮም ሕጂ ኣብ ኢትዮጵያ ይዋስኡ ኣለዉ ሓደ ካብኦም ከዓ ናይ ኣምሓራ እዩ ስለዚ እዚ እውን ብፅምዶ ደረጃ ዘይፀውዖ ስለ ዝኾነ እምበር ሙሉእ
ደገፍ ክግበረሎም ፀኒሑ ክሳብ ሕጂ ከዓ ዝኸይድ ዘሎን እዩ ስለዚ እዚ ኣብ ግምት እናእተና እውን ክንዛረብ ንኽእል ይመስለኒ ካሊእ ኣነ ኢሳያስ መበገሲ ዕላምኡ ኢትዮጵያ እዩ ብፍላይ ከዓ ኣምሓራዊት ኢትዮጵያ እዩ ክኸይድ ዝደሊ ንዑን ምዕዋት እዩ ዝቃለስ ካሊእ ኩሉ ድሕሪ እዚ ዕላማ እዚ እዩ ዝበሃላ እየ ስለዝኾነ እዩ ካብቲ መጀመርትኡ ግን ንሱ ርእሰ ብሔር ኮይኑ ክቅፅለሉ ብዝደሊ መገዲ እዩ ዝኸይድ ክሪኦም ከለኹ እቲ ናይ ቅድም ኢህኣፓ ዝነበሮም መርገፅ ሕጂ እውን ዝቕፅልዎ እቶም ዝተረፉ ዝቕፅልዎ ዘለዉ ማለት እዩ ዋላ እኳ ዝከፋፈሉ እንትኾኑ እዚ ከርእየና ዝኽእል ነቲ ሕብረተሰብ ኣብ ኩሻይትን ሰማይት ዝብል ነጥቢ ኣልዒሉ ንኦሮሞን ኣምሓራን ንምንፅፃል ጥራሕ ዘይኮነ ነቲ ከባቢ ብምሉእ ስቲር ንምግባር እዩ ስለዚ ናቱ መልሲ እውን ብዙሓት ምሁራት ኦሮሞ መልሲ ፅሒፎም ኣለዉ ኔጋቲቭሊ እቲ ዝበሎ ጌጋ ምዃኑ ክእረመሉ ከም ዘለዎ ዕላሙ ከዓ እንታይ ምዃኑ ኢሎም ፅሒፎም ኣለዉ ስለዚ እቲ እናሰፍሐ እዩ ዝኸይድ ዘሎ እዛ ፅንዶ እዚኣ ኣብዚ ዝካየድ ዘሎ ኩንነት እንታይ ክትሰርሕ ትኽእል ንኢሳያስ ኣፈወርቂ ካብ ምድራዕ ሓሊፋ ትገብሮ ነገር ይህሉ ዶ እትዕወት ዝድለ እንታይ እዩ I think ፅቡቅ ጌርና ግምጋም ክንወስደሉ ንኽእል ንክመፅእ ዝኽእል ኢልና ብምትሓሓዝ ከነልዕሎ ይግባእ ባህላ ስለዚ ብርሃነ ኣብዚ ርእቶ እንታይ ኣለካ ብርሃነ ዝሰምዓኒ ዘለካ لا اوكي ويعني وهو انت ريتو لك ابز خبلو تصنعكو زي اي سمع كان انت زي كوينك وكالي تسعميد كار لها مثلا رمي كان يري مجن انت مريته هو دينه هذا الرأي يدل إنه بكم زيتات فردا تلا الرأي يدل إنه أبزعواز تبلو ذلها يا رب قال يا الرأي أنت اللي كاتا حتى ዝፅምዶዝሲ እንታይ ዕላሙ ስትራቴጂካዊ ዕላሙ ብፍላይ ብኢሳያስ ህወሓት ጂኒየር እንዳኾኑ እዮም መፂኦም ኣብ ዝተፈላለየ መስርሑን ከጥፍኦም እናተቃለሰ ይመፅእ ንሳቶም ከዓ ከበድቲ ስትራቴጂካዊ ጌጋታት እናፈፀሙ እዮም መፂኦም ሳዕሎሙ ማለት እዩ ስለዚ ትሕቶ እዚኣ ንዓኣ ንምምላስ እንተኮይኑ ወይ ከዓ ካብ ወፃኢ
كتقربو تدلي الرأي أنت اللي يقربلنا اوكي انا خلاص رأي يدلني مخنياتو ብዛዕባ በዓል ኢሳያስ ወያኔ ኣብይ ትዛረብ ትዳ ኮይነ ማለት እንታይ ስትራቴጂ እዩ ከመይ እዮም ዝገብሩ ዘሎ እንታይ ትውግእ ኮምፕሊትሊ ካብቲ ንሕና ከም ኤርትራውያን እንደልዮ ነገር ወፃኢ ዝኾነ ነገር እዩ ወፃኢ ኮምፕሊትሊ ወፃኢ እዩ ስለዚ እንተ ዳ ንዑ ክትንትን ኮይነ ኣብቲ ንሶም ዝፃወትዎ ዘሎ ፀወታ ማለት ናይ ህዝቢ ምህላቅ ህዝቢ ምጥፋእ ኣብ ውግእ ምእታው ኣብታት ይክኣትው ማለት እዩ ስለዚ ናይ ውግእ ፈላስፋ ይክኸውን ማለት እዩ እንታይ ማለት እዚ ህዝቢ ኣብዚ ምብራቅ ኣፍሪቃ ዘሎ ሰላም እዩ ዘናዲ ሰላም እዩ ዝደሊ ሰላም ስለ ዝደሊ ከዓ ሰላማዊ ዝኾነ መፍትሒ ክረክብ ክኽእል ኣለዎ ብወገን ደቡብ ይኹን ዋላ ብወገንና እቲ ንዓና ዘሸግረና ዘሎ እዞም ኣካላት ኣብ ውሽጢ ኢትዮጵያ ዶ ኤርትራ ዶ ዝበሃል ቦታ ኣለና ዝብሉ ኣካላት ነቲ ሕብረተሰብ ሓማሚሶም እዮም ዝነብሩ ዘለዉ ስለዚ ሓድሽ ነገር ኣይኮነን ኢሳያስን ወያኔን ብሓንሳብ ክኾኑ ክፋትሑ ክባትሑ ክቃተሉ ሓድሽ ነገር ኣይኮነን ንዓዮም ዓብይ ተወሲኽዎም ኣሎ እቶም ኦሮሞ እንተኾኑ ግን ካብ ቀደሙ ነይሩ ዝነበረ እዩ ሓድሽ ነገር ኣይኮነን ምክንያት ከ ኣለዎ እሱ ኣክቹዋሊ ቁርብተይ ምክንያት ዘለዎ እኳ ናቶም ቀደም ዘበን ከም ባርያ ይሽየጡ ከምሱ ዝለመሩ ስለ ዝኾኑ ሕጂ ምናልባት ሕንሕነ ዝብል ኣዘራርባ ክህልዎም ይኽእል እዩ ናብ ነንሕዶም ከዓ ሓመድ እዮም ዝጋበሩ ድፎ ምስ እቲ ካልእ ሕብረተሰብ ኣብኡ ዝኣተወ ኮፍ ዝበለ ዘይመሬቱ ሒዙ ኮፍ ዝበለ ኣካል ትግራዋት ድዮም ኤርትራውያን ድዮም ኣምሓሩ ድዮም ብፍላይ ኣምሓሩ ኣብ ልዕሊኦም ምፍዳይ ናይ ግድን ይገብሩ እዮም ስለዚ ንሕና ክንሪኦ ዝግባአና ነገር ተዳሃልዩ ኮይኑ እዞም ሰባት እዚኣቶም ፅምዶ ገይሮም መዓስከ ተፋትሖም ፈልጡ ታሕቶ ከነምፃ ዘለና መዓስከዮም ክልቲኦም ተፈላለዮም ትፈልጡ ኣብ ምንታይ ትፍልልዮም ኣብ ውግእ ምግባር ተኮይኑ ብሓደ እዮም ዘለዉ ሕጂ ከዓ ንውግእ ምድላው ተኮይኑ ከዓ ብሓደ እዮም ዘለዉ ቀደሙ ከምኡ እዮም ነይሮም ሕጂን ከምኡ እዮም ፅባሕ ከዓ ከምኡ እዮም ዋላ ሓንቲ ፍልይ የብሎም ስለዚ ንዕኦም እዚታት ክንዛረበሎም ብዛዕባኦም ብዛዕባ እቲ ንሶም ዝገብርዎ ዘሎ ምትእኻብ ክንዛረበሎም ንዓና ከም መፍትሒ ይኮነን ፊቶስቶ ካብኡ ወፃኢ ዝኾነ ኣስራሕ ኢና ክንሰርሕ ዘለና ከመይ ጌርና ኢና ንሕና ነቲ ጉዳይ ኣብ ኤርትራ ዘሎ ብፍላይ ንዓና ንኤርትራን ዝምልከት ስለ ዝኾነ ከመይ ጌርና ኢና ንፈትሖ ድብል ፍልስፍና ሒዝና እንታይ ተጀሚሩ ኣሎ እንታይ ከይተፈፀመና ኣሎ እስከ ነዚኣ ከመይ ጌርና ክንፈፅማ ኢና ዝብል ክለስ ሓሳብ ኢና ክንኣቱ ዘለና ኣብኡ ኢና ክንዘራረብ ዘለና ብዛዕባ ፅምዶኦም ግን እስኖት ኒው ሓድሽ ነገር ኣይኮነን እጂ ስብሓት ነጋ ሱመራ ይኣቱ ኣሎ ኣቲክ ያፈርድ ሰሚዕኹሞ ክትኮኑ ትኽእሉ ተስፋ ገብር ስብሓት ነጋ ከማን ካብ ኣሜሪካ መፂስ ናብ ኣዲስ ኣበባ ናብ ስመራ ከማን ይኣቱ ኣሎ ኦል ኩሎም ቶም ሓለፍቲ ናብ ኤርትራ ይኣቱ ኣለዉ ኣብይ ከዓ ንሕና ባሕሪ እንደለና ይብል ኣሎ እቶም ኣምሓሩ ከዓ ንሕና ጎጃም ኢና ንሕና በጌምድር ዶ ገለምን ተባሂሎም ከዓ ሓመድ ጋበሩ ኣለዎም ምስ ኣንፃሩ እንሶኦም ኣብዚ ናይ ውግእ ስትራቴጂ ንሕና ከም ደለይቲ ፍትሒ መጠን ኣብኡ ክንኣቱ ከማንስ ኣድልየናን ዘድልየና ንሕና ካሊእ መፍትሒ ከመይ ጌርና ንምፅእ እቲ መፍትሒ ንደልዮ ከዓ እንታይ ተገይሩ ዘሎ እንታይ ከይተገበረና ኣሎ ነዚ ከመይ ጌርና ክነምፅኦ ኣለና እዚ ትናበልና ክንከይድ ንዓይ ከም ኣርእስቲ ኮይኑ ክረኣየኒ ዝኽእል ተዘይኮነ ብዛዕባ ኢሳያስ ሃብ ኦልሬዲ ብዙሕ ራውንድ ጌርና ኢና ማለት እዚ ሕጂ ምፅካያ ዘለካ ሓድሽ ራውንድ ይኮነን ናይ ቀደም ራውንድ ግን መበል ክንደይ ራውንድ ዘይፈለጥክዎ ዘለኹ ኣነ ብወገነይ ማለት ወዲእ ኣለኹ ዘረባይ
سامعكم نحن وقلنا تسفى قبل. نتي حتى احنا مم. سلام سينا لنا مم. كند سلام سيننا زلو تنهجنا مليخ زلو والكملاخن بجلوني مم. أبز حج زلو أوان ملكون مغتصال نزبنا طرح زي كونه كم تلمدو نخبابنا سلام بمخلع مغتصل سلطانون يوتن مخانو جيو سلزتبقسه حجي نزمصني ኩነታት ምስ ወያነ ተፃሚደ ወይ ምስ ማለሊ ተፃሚደ ክገጥሞ እየ ዝብል እንከሎ ይርዳኣና እዩ እንታይ ማለት ሕጂ ንሕና ውግእ ክቕፅል ዶ ብዛዕባ ውግእ ክንዛረብ ዶ ይኮንናን እዚ ርእስቲ እዚ ነልዕሎ ዘለና እዚ መፅእ ዘሎ ውግእ ንህዝብና أمتى درجة خبص حين هاجرنا أمتى درجة خبص حايو تزبلو زرلو تصمدو كابزو كلا خل زخيل ديو كاب تصمدو إترا تقسبو تقراي تقسبو يك عند ساتهم ثم راحتنا هو حد من تقراي لهم قد محجنا تقراي مخسبات أم مسرحك على سي للعلو قديفهم زخسرو حزب ትግራይ እንደገና ሕጂ ካብ ዝኽፈስቦ ዝደልዩ እንታይ እዩ እሞ how does it boil down to peace in the region እቲ ትሕቶ ስለዚ ዝተፈለየ ኣረኣያ ካብ ናትካ ዘሎ ይኮነን ብሓፈሽኡ ህዝቢ ሰላም እዩ ዝደሊ ኣብ ዝኾነ ይኹን ዓለም ህዝቢ ብሰላም ክነብር ይደሊ ብሰላም ክሰርሕ ይደሊ ብሰላም ክንቀሳቐስ ይደሊ ንዕኡ ዝበቅዕ መንግስቲ ኣብ ምስራሕ ከዓ ይቃለስ ማለት እዩ ምክንያቱም ካይሉ ዝቦ ስለዘየለ ስለዝኾነ እዚ ሰላም ብሰንኪ እዚኣቶም ዘእተውዎ ናይ ወፃኢ ሓይሊ ጥቃቱም ኮይና ኣለና እሞ እንታይ ክግበር ዘለዎ ናይ ኢሳያስ ዕላማ እንታይ እዩ ስትራቴጂካዊ ዕላማ ኣለዎ ዶ ናይ ውልቁ ናይቲ ሃገር ቀቢፅና የን ናይቲ ሃገር ስትራቴጂካዊ ዕላማ ከም ዘይብሉ እንተኮይኑ ከዓ ምድካማን ምዕናዋን እዩ መሰጋገር ክትኮኖ ግን ዋላ ውልቀ ዕላሙ እንታይ እዩ ካብቲ ኩሉ ግዜ ንእምነቶ ንላዕሊ ብኸመይ ክኸዕውቶ ይደሊ ኣብዚ ምፅማዶም ወያኔ ምስቲ ውልቀ ዕላማ ናይ ኢሳያስ እዮም ይሻረኹ ዘለዉ ዝብሎም ነገራት ክንሪኦም ክንክእል እምበር ንሰላም ከዓ እንተ ማርያም ኢልካ ዝመፅእ ሰላም የለን ሕጂ ብዙሕ ክትዕ ይካየድ ኣሎ ኣብዞም ናይ ኢትዮጵያ ፓርቲታት ፖለቲካዊ ረኣያታት ዘለዎ ከመይ ጌርና ብሰላማዊ መገዲ ካብ ንህዝብና ዘህልኽ ውግእ ወፂና ብሰላማዊ መገዲ ነዚ ስልጣን እዚ ነልዕሎ ኣብ ዝብል ኣትዮም ኣሎ ስለዚ ንሕና ክንመዝኖ እሞ ንህዝብና ከዓ ናይ ቃልሲ ቅጣጫ ከንሕብሮ ክነኣስሮ ክነተኣሳስሮ ማለት እዩ ከነተኣሳስሮ ንሱ ከዓ ክንተኣሳሰር ክንክእል እቲ ዕላማ እሞ ዝተፈለየ ኣረኣያ ይረኣኹም ክብል ኢለ ዝተፈለየ ረኣያ እዩ ነይሩ ከመይ ከመይ ዝብል ለባም እዚ ፅምዶ እዚ እንታይ ክኸስብ ኢሳያስ ንምንታይ ዕላማ እዩ ከም ዝገብር ዘሎ ዝብል ሕቶ ከነምፅእ ከለና ጥራሕ ኣብኡ ኣሎ እቲ ሓደ ዓብዪ
تسمعوا ديك الآن انتهيت زي السمامة مغنيات انتاك عوتي لي نزبل زراربات إذا عوتو راح قدم أبتاب وتابتي نجرتي زلسو حدش نجر عنسك حدش نجر زمصاي يقولون جي نحنا كم حبرات السب حنت نجر على بزح عصرت جديد دقما يعني in fact بزي أبا شارلو من اللي خيلي مع الإساياس من البات ናብ ኢትዮጵያ ሕውሳ እዩ ከምዚ እዩ ዶ ታሪሳዊ ዶ ገለ ዝበሃል ዘረባታት ገለ ንሰምዓሉ እንዲና ፍርያት ናይቶም ምዕራባውያን ተሪእናያ ሕጂ ከማን ከምቶም ካልኦት ምዕራባውያን ከምቶም ካልኦት ሃገራት ኩሉ እቲ መሬት እናኳዓተ ይዕድሎም ኣሎ ይሂቦም ኣሎ እቲ ጉዳይ ኣብ ኣፍሪቃ ሙሉእ ኣፍሪቃ ሙሉእ ንብረቱ ንምግፋፍ ዝግበር ቃልሲ ከም በዓል ኢሳያስ እቶም ቀንዲ ኣገደስቲ ዝኾኑ ኣካላት ዘድልዮ ውግኣት ከካይድ ኣለዎ ስመኒ ተዓራሪኹ ምስቶም ተባኢሶም ዝነበረ ይተዓረቕ ምስቶም ተዓሪቆም ዝነበረ ይበኣስ ሳስ ሽግር ኣይኮነን ረየ ሕጂ ዳጋሎ መፂኡ ንኢሳያስ ኣነ ሕነይ ክፈዲአ ኢሉ ይዛረብ ኣሎ ናይ ውግእ ሰብ እንድዩ መን እዮም ዝመኽርዎ ከዓ ተዳሪእናዮም ኮይና ወይ ኣሜሪካውያን በቐጥታዮም ወይ ከዓ ምስ ኣሜሪካውያን ዝተመሓዞ ኣካላት እቶም ሓደ ዓረቕቲ እቶም ሓደ ምዕራብ ኤሚሬት ሕናና ክንፈዲእና ዝብሉ ዘለዉ ኖ ኢማራት ድዮም ኢማራት ስለምንታዮም ከም ዝብሉ ዘሎ ካልእ መፍትሒ እዩ ካልእ ነገር እዩ ማለት ሲ እቲ ቀንዲ ነዚ ነገር ዘካይድዎ ዘለዉ ኢማራት እቲ مع أمريكا زديهم مينرالز كاب أفريقيا كاب ሱዳን ዘሎ ወርቂ ሓደ ካብኡ ንሱሎ ማለት ሕጂ እንታይ ክብል ደልየ ኣነ ኣክቹዋሊ ኣፍሪቃውያን ሕጂ ድሒሮም ክርድኦም ጀሚሩ ኣሎ ማለት እዩ ማለት ካብቶም ቀዳሞት ዝነበሩ ገለገለ እኳ ዝፍለጡ እንተሃለዉ ኣፍሪቃውያን ሕጂ ክርድኦም ጀሚሩ ኣሎ እንታይ እቲ ምዕራባዊ ገዛ እዩ እዚ ናይ ከመይ ገይሩ እዩ ዝሕዘና ዘሎ ኢሎም ክርድእዎ ጀሚሮም ኣለዉ ንሕና ካብ ቀደምና ንፈልጦ ነገር ክነሱ ንድሕሪት ንምለስ ኣለና ከምዚ ታሪክና ከምዘይ ንፈልጥ ኮይና ንሰርሕ ኣለና ከምዚ ንሕናሲ እቲ ነፃነት ቃልሲ ክወሃብ ከሎ ኩሉ ናይ ምዕራባዊ ይኮነ ናይ ኩለን ወላ ናይ ምብራቃውያን ሃገራት ሓገዝ ደይብሉ ቃልሲ ኢና ተቃሊስና كلنا نصارنا نزواجا وحد جزي أنا حق زي فتنا تحرصني إن كان صارنا هاي واجا مش مساريين مش زبان مش قلم الإن واجا أنا نيرني أنا حب قدمنا نزنا جرزي أصابي ناس بلتنا نجري نير قال سنها عود جورو مالت فيليبز ولا عود كوي مزرع بخمسة عين السلز هذا في أفريقيان تناسنتهم إيدهم هبومهم كوكوغن تجزوهم كله بتغلى ንምዕራብ ዝኸይድ ነይሩ ዋላ ንምብራቕ ኸይድ ስለዚ ንሕና በዓል ኢሳያስ እንታይ ገብሩ ኣለዉ እንተ ደኣ ክንርዳእ ንኽእል ኮይና እታ ተዋሃበት ስትራቴጂ ናይ ምፍፃም ግደ ጥራሕ እዩ ዘለዎ ክንርኢ ብዛዕባ ናይ መን ሽሙ ኣንብብ ናይ እዚ ኢሳያስ ዝኸተቦ من شيمو سيايز ما هذا سب بزعبو ختن بكتن لك نعو زغوروز نبر نغرات مالتا بتن افريقان هاجرات هنا ولا ما كلام مبرع هنا ولا قلي كل كما يجري يبقى كما يجري يتعارقون مش منقست امريكا بمنقست امريكا بناي منقست امريكا حاجزن باجيتن CIA مسريتو زكايدو زنبر اختريو خلها ايشان بدكايو we are نابي إنا دلنا نحنا يفاتيو قابلنا نحنا يلنا نفتسيبو سلازي انتا يخول دلي إساس تاك عوتي نزولا زرار با تاوقق كايدا لو سخ عوتي قالوا الحنتي بالله
نفتو نسلايا سبات أمشي خيدو خواقي وياني كمان دل أبي كمان سايز دل سو نيو نجار يلين حدش نجار يلين انت نجار من يعوت هيكون كندي قولوا يطفقنا كندي قولوا يطفقنا كندي قولوا يموتونا كندي دكتورات كونوا بروفيسورات كونوا مهاران كونوا دينو انجينيرز كونوا زخولوا زنور قولوا يطفقنا يمحجخه نساعة حنتي نتبدل عنتو نزارب نيرنا بزعب إرتازر لغنتات كله بتغلال كاين معبل كومبليتلي تدقوش تعبر السب تتحيز له سبات كما يموت له إنها نزارب صحيحنا نيرنا سو إساياس تا يتقبر حجي تادم قرنا بزيادة نختمتس حجي ون سبات كي معبل خلو أبو قنا يمتاو سراعي خكايت زيا حانت نقركم فلتاز ببانا مش تبقى حوسا أي حوساني انتا حوسا لا تتدليو سوقي تتدليو حانتي وقسي نقدي مخاخم غيرهم كم تقصروا وياني يخون إساس يخون أبي يخون ولا خلقوت كم نقدي غيرهم كم دعزو كنردعي كألنا سكوميرس شو ولا كوميرس زي كلنا درونز غرمنتات دمسانا كيف أرين نب دقالو كمان تاشم ديبلو أكل بعنسو ولا إساياس ولا حدا درونات غرمنتات تانكتات أيتات زمت أبتا هاجر استسرح يكون كاب دقز مسي خمني all these كاب زم عربان استسرحي ولا زم برقاين كان سرح مو شاينا كمان كي ترفع جي أنا كمان قريك سرح على النت مدلع so ناي بعد إساس كن الزارب كلنا أزيف هدي عابي حيلي خوينوشي عالم كتقص خيل عينت غيرنا خنوصدو نحسب حدا عدق جي سي باسا خوصي كونن إزريان نسونا ولا عند كمان كباي كباخا كابزوما بزدلنا حمشة شي شوعات ساعات على نبزي كابزون شوعات ساعات زيا هنقول انت دا مزازينا ب IQ the worst مهوننيو the worst مهوننيو بس انو زات سيكون انجل سلازي مستنات كحسما معلو ديك عالكونت ودلو انتايو بزعبو نخزارب آنسي انتاي صمدو غيرهم ايغورو انتاي خاوتين انتاي تاتسي ترجمة هيبنين اي زرو رتا غور ليمبر كمر استسي نو ترجمة أبتي تحستو كوي خاتقاج أزرلها نحنا اتي أما جريشان انتا نيري وسنتي اتم نزوقات زدفو زلو بان حيلتات بفلاكا بأمريكا زمرح معراباوي حيلي إذا تبلو زلخاناي بدت آية من تصعدو من قادو تايد بيدو عرب ريبو الناس سلس عالم بخمي تقزع الله فليت ناس صار حسينت ولدنا جميرهم قصيلنا حجون انتخونك عندي نزي تقطعت إيروزلو تحيل حسينت بيمان يمسع بسقامي لا عن توي زازي ميا ما يتخاب زخد حن مالج نان ألاينس تسرح حاجر كنسرح منتي حارة هاجر كنسرح حارة هزب كنسرح ناس هاجر تتلون ناي إذا زلزلو أبتاو السنتنت بي ناي تحجي تخون زلع كون النت هزبنا ناي زتقع كخون سوزو خونه توقع تكوني خانايزي قدام إعلام خان بقر ناي زتقع خي تخون نتنا متقعتي زوس دكا زلو ملقاسي بينا نبلو زلنا السلام زبهال زوجات زعرف مزخيلي بحدا إيد أيكون زعرف فتينا تسألينا توجه ككايدي جن بفلاي زوم نمحازر لنا ويني تأمر لنا ويني تأمد لنا زلو كاد لحالة تاريخهم رئينا أبزا أوان زيئة أبزا تبصحهم زلو مخنيات استراتيجيكا وعلامات انتاي
بفلاي نهزبنا نهاجرنا انتا استراتيجيكا علامو زي تحتو زي مليس انت الرأي كونتن حتو يا انت زي اللوتي كون النت نقلت لنا نهزبنا أبزقوا عن زخاء على اللي خاي خد كون على اللي خاي اللي خايلنا إنا نقلت حجتنا الرأي في اللي تبلو يردان وات الرأي في اللي مالت anyways بزعبا زي يكون كالي كتبوا تخلوا رئيتون خالوت عدل كهب رئيتهم انتهابكم تصبق زي أبزي بقى عند حريلنا حنتي استرحلت نصب نيرا بعد قدما يا أخي بانا ساق زعبا مسرح وكلنا هزبي التبلع داويت دقاقيمو العلواء أنا معرفة هلو سلازبل انتهي مالتشو وكلنا هزبي حادي هزب زوكل انتهي مالتنا ايو بهميك قوم يكعال كمنك قوم يكعال تعلم وكلنا نبلو زلنا انتايو سبيسيفيكالي انتاك عوس لندليو نهزبنا هاجرنا ابتحت زبل حطوتات انت تزارربنا له صبغ مثلا الناس الذي نفس وكفكم رئيس وقت بتقولوا معلش ريتوز هبيلا زعبوا ويكس فحاز درلي وي نزنزل الكوان حطوتات كملس درلي نقول لنا التقاليل يخون وي بحده باشاي اوكي كما يكنيكم مجمريا يغنيلنا بحاني ميكني خال ابطال استينا ابطال استخن كيدنا كنا حدا نقر انا خلا بوز دل انتايو كلها انا مالتيو نحدا بارتيكولاريتي بتناصر رئينا خنكيد عين خير لنا بتناصر نذا زل حج جلوبال عالم سي بنصول بارتيكولار بزغونه منقد تراي مزيننا خنكيد عين خير لنا مغنياتو فاتينا هاي فاتينا عالم لخاو خنتات تأساسيرو يخيد سلازلو مالتيو سلازي صمدو نبعلو حدا زمدنا مس كالئ مالتيو حدا إثيوبياوي أتهالالوا بخفيل سي مس كالئ إرتراو أتهالالوا كزامد زلزلو مالتيو نشو خا خمس خوري كتقلصو صراحكم أبتي زي موهادو تزرباهم ينبر نتي عالم لخاو متأثرات وكنت تقصور لهم تبلو لهم مالتي من الأخ من الأخ انتي تقبر نايمن وكيل كونكا اليوم كلهم سيت تقصوا مالهم سلذي نعوري كوغنايز مقبار كدلينا مالتي تأساسيرنا طرحينا مس نفعات ندحر نفعات كنا نفعات نخون ندحر حماقات كنكون كنا حماقات نخون ملخت كنكون تقينا ملخت نخون ديمقراطيا كنكون تقينا ديمقراطيا نخون مس استسهار نزاهية وزل عالمي مالتي أيكون نحجسي قدم من مسمن كوينو جزيئنا نحنا خي ينعسو يعبيو مسمن كوينا كنشنفون كيلنا زي تاريخاوي شبتي نعنا مرداتان مذكرتان كوننا زخيري مالتي نبتار السن ممساقن مدمساس ماليليت دي حكيتو دلا ناب مصماد ناب ماليليت
استراتيجية كم دمساس مالاليت نام مصماد مس مالاليت هو استراتيجية علامه انت ايو يعتبر زلا مالتي حجي تماليليت ولا ويعني زوننو يخونو ولا ዝኾነ ናቶም ዝያዳ ኣስተዋፅኦ ዘለዎ ይኹን ብዘይገድድ ኢትዮጵያዊ እዩ ኮይኑ ብተግባር ሰሪሑ ዋላ ናይ ትግራይ ደኣ ይበል ሽሙ እምበሪ ኢትዮጵያዊ ኮይኑስ ንስ 27 ዓመት ሓደ ጀነሬሽን ዝኣክል እውን ኣካይድዎ ዓይኒ ኢትዮጵያ ማለት እዩ ሕጂ ፅምዶ እዚ ግን እንታይ እዩ ትርጉሙ እንታይ እዩ ዕላምኡ ኢልና ክንዛረብ እንድሕር ኮይና ሓደ ከምቲ ኩሉ ሻዕ ንጠቕሶ ሓደ ባህሪ ስለ ዘለዎም መልእኽቲ ናይ ምድንጋር ባህሪ ስለ ዘለዎም ነቲ ሓፋሽ ኣብ ስቴት ኦፍ ኮንፊውዥን ኣብ ምድንጋር ናይ ኣተሓሳስባ ንምእታዊ ማለት እዩ ስለዚ እንድሕር ተዘናጊሩ ሓፋሽ ከዓ ንጥቕሙ ክቃለስ ኣይክእልን እዩ ብዝተፈላለየ ንዕኡ ከሸንፎ ዝኽእል ናይ ስምዒት ረቑሒታት ምሂዞም ንዕኡ ኣብ ድንግርግር የእትውዎ እሞ ሓድነት ክገብር ኣይክእልን ማለት እዩ ሓድነት እንድሕር ደይ ገይሩ ከዓኒ በብዝምባሊኡን በበቲ ድሑር ስምዒታት ዝጥውቆ ትሪገር እንዳኾነ ፀረ ሓድነት ከይተፈለጦ ይሰርሕ ማለት እዩ እዚ ከዓ ነታ ሓንቲ ልኡላዊት ሃገር ዋላ ኢትዮጵያ ትኹን ዋላ ኤርትራ ትኹን ብዘየገድስ ርግኣት ዘይብላ ንክትከውን ይግድድ ማለት እዩ ከም ዝኣመሰለ ነገር ስለዚ ዕላማ ሓደ እዚ እሱ እዩ ማለት እዩ ካልኣይ ዕላማ ናይ ምልካዊ ስርዓት ከምዚ ክትብልዎ ዝፅናሕኩም ሂወቶም ንምንዋሕ ማለት እዩ ክናዋሕ ኣለዎ እቲ ግዜኦም ከይተረትዑ ክሞቱ ኣለዎም ወይ ኮሚታት ክኸውን ኣለዎ ህዝቢ ድማ ኩሉ ግዜ ተጨቋኒ ኮይኑ ዝኸደሉ ንሶም መልእኽቲ ኮይኖም ዝቕፅልሉ ምልካዊ ስርዓቶም ዝናውሕሉ ምግባር እዩ ካልኣይ ነጥቢ ማለት እዩ ሳልሳይ ነጥቢ ድማ ምናልባት እንድሕር ክሽነፉ ክኢሎም ህዝቢ እንድሕር ተረዲእዎ ካብዚ ክብሎ ዝፀናሕኩ ረቑሒታት ናይ ስቴት ኦፍ ኮንፊዥን ወፂኡስ ክርድኦ እንድሕር ክኢሉ እሞ ትሱ ዝደልዩ ዕላማታት ንዕኡ ናይ ምሕደራ ስርዓት ክተክል እንድሕር ክኢሉ ብተሓታትነት ናይ ዝኩሉ ዕንወት ክጥየቁ ስለ ዝኾኑ ካብዚ ከሃድሙሉ ዝኽእሉ ምህዞ ክምህዙ ኣለዎም ማለት እዩ እዚ ድማ ሳልሳይ ነጥቢ እዩ ማለት እዩ እዚ ንክገብሩ እዮም ዝቃለሱ ዘለዎ ማለት እዩ ከይዱ ከይዱ ታይቲ ፀረ ረብሓ ህዝቢ ዝኾነ ስምዒታት እንዳነቓነቕካ ነቲ መግዛእታዊ ዕላማኻ ምንዋሕ እዩ ብፅሙቕ ዝበለ መንገዲ ማለት እዩ ስለዚ እንድሕር ክንርኢ ኮይና ሕጂ ምናልባት ተኸታቲልኩም እንተኾንኩም ሎም መዓልቲ ዝነበረ ነይሩ ንግሆ ሰምዖ ነይረ ኣነ ናይ ኢትዮጵያ ኢንተሌክቹዋልስ ናይዞም ኩሎም መራሕቲ ውድባት ናብ ኢትዮጵያ ዘለዉ ናይ ኣምሓራ ኩኑ ናይ ሸነኸ ክልል ሶማልያ ኩኑ ናይ ኦሮሞ ኩኑ ናይ ትግራይ ተፀዊዖም ኣክቹዋሊ እቲ ርኢዮት ዝበሃል ወዲ ወካለ ዝገብር እዩ ዓዲሙ ክሳይ ገይሩ ማለት እዩ ዘማእክሎ ነይሩ እዚ መን እዮም ዝብሎ ናይ ፅምዶ ንጠቕሶ ዘለና ደብረፅዮን ንባዕሉ ተዓዲሙ ኣይመፀን ኣቦይ ስብሓት ግን መፂኦም ማለት እዩ ካብ ኣሜሪካ ኮይኖም ዝዛረቡ ነይሮም ማለት እዩ ኣክቹዋሊ እቲ ናቶም ዘረባ ናይ ካልኦት ብፅቡቅ ሰሚዐየ ኩሉ ዋላ ኣክሰንት ናይ ኦሮሞ ሃልዎም ገለ ሃልዎም ዘይገድስ ክሊር ዝኾነ ኣምሓርኛ እዩ ነይሩ ክርድኦ ክኢለ ናይ ኣቦይ ስብሓት ግን ገረውሮ ይብል ነይሩ ኣይሰማዕክዎን ከምዚ እዩ ነይሩ ክብል ኣይደፍርን ሓደ ክወስዶ ዝኽኣልኩ ግን እንታይ እዩ ክትክድምድም ከሎ እቲ ርኢዮት ንእሽተይ መደምደምታ ገበ የቐኒየልና ብል እንድዩ ብዙሕ ኣብሶም ዝበልዎ ብየቐኒየልና ጥራይ ወዲእዋ እምበር ልዕሊ ዓጀበ ወዲ ኮይኑ ኣይ ክስተይ ኣይገበረ ብዙሕ ምስጋና ኣይቐመጠላ ንዓ ማለት እዩ ብድኾነ ግን ክትስማዕ ኣለዋ እንድሕር ሰሚዕኩማ ድሓራይ ከተቕርብዋ ትኽእሉ ማለት እዩ ሕጂ ነዚ ክንሪኦ ከለና ኣብ ደረጃ ፅምዶ ክንሪኦ ከለና ኣቦይ ስብሓት እንድሕር ተሳቲፎም ኣቦይ ስብሓት ከዓ ምስ ኢሳያስ ዝሰማምዑ እንድሕር ኮይኖም ደብረፅዮን ዋላ እንተ ተሳተፈ ኢንዳይሬክትሊ ነቲ ፅምዶ እንድሕር ተረኣ ዝድግፎ ኮይኑ ኢንዳይሬክትሊ በቦይ ስብሓት ገይሩ ይራኸብ ኣሎ ማለት እዩ ስለዚ ኤርትራ እውን ንባዕላ ኢሳያስ እውን ዋላ ደይ ሃገሩ ይኹን በቦይ ስብሓት ገይሩ ተሳቲፍዎ ኣሎ ክበሃል ይከኣል ማለት እዩ ሕጂ እዚ ፅምዶ እዚ እዚኦም ባዝብሎ ዝነበሩ ንሳቶም ሕጂ እንታይ እዩ ከምዚ ንዓና ሸጊርና ዘሎ ናይ ኤርትራ ሓድነት ንክነምፅእ ፀጊምና ዘሎ ናይ ኢትዮጵያ ሓድነት ንከምፁ እዩ እቲ
ناتهم أجندة نبرت أجندهم تاينيرو 3 سنة تلتات ينيرن ጦርነት ይቁም ካልአይቲ አገዛዝ ይብቃ ሳልሰይት ድማ ሰላም ይምጣ ዝብላ የኔረን ማለት እዩ ሕጂ ከምዚ ንሕና ሕጂ እዚ ጭርሖ እዚ ሕጂ ንሕና ምኽኣል ኢና ሲኢልና እምበር ቀደም ሒዝና ኢና ጀሚርናያ ማለት እዩ ውግእ ፀረ ውግእ ጠጠው ኢልና ፔቲሽን ገይርና ድርካብና ኩሉ ግዜ ውግእ ክህሉ የብሉን ረብሓ ህዝቢ ይኮነን ድሕሪ ሕጂ ብሰላማዊ መንገዲ ክንምክት ኣለና ህዝብና እንብክብል ኣለዎ ካብ ንብልሲ ቅድሚኦም ቀደም ሒዝና ጀሚርናያ ማለት እዩ ዋላ እውን ሰውራና ከምቲ ቅድሚ ሕጂ ዝበልናዮ ተገዲዱ ዝኣተዎ እዩ እምበር ፈትዩ ዝኣተዎ ናይ ሰውራ ናይ ጠበንጃ እንታይ ዝበሃል መኸተ ኣይነበረን እዞም ሰባት እዚኣቶም ሕጂ ከም ዝኽብሉ ከለዉ ናብኦም ክመፅእ እቶም ኢትዮጵያውያን ነዚ ድሕሬና ሕጂ ዝብልዎ ዘለዉ ክዛረብሉ ከለዉ ናይ ሰላም ምምፃእ እንድሕሪ ክትሪኦ ኮንካ ብናይ ምሁራት ናይ መራሕትን ናይ ምሁራትን እዩ ነይሩ ክትሪኦ ከለካ ማለት እዩ ዲፕሎማቲክ እዩ ነይሩ ምግርጫው ብነንሓድሕዶም ኣይነበረን ግን እቲ ሒዞሞ ዘለዉ ኣባይታ ዝጓዓዝዎ ዘለዉ ግን ክትመዝኖ ከለካ ንሱ ዝብልዎ ዘለዉ ዝሰማማዕ ኣይኮነን ሓደ ካብኣቶም ኣነፅር ኣቢሉ ተዛረበት ናይ ኣምሓራ ወኪል ነይሩ ንሱ እንታይ እዩ ዝብል ነቲ ፀረ ውግእ ይድግፎ ነቲ ሰላማዊ ኣጋባብ ቃልሲ ይድግፎ ነቲ ብረታዊ ዕጥቃዊ ቃልሲ ድማ ብዕጥቂ ቃልሱ ስለ ዘለዉ እቶም ኣምሓራ ድማ ይድግፎ ማለት እዩ እዚ ዝጋራጮ ይኮነን ተዋሃሂዱ ክኸይድ ይኽእል ሬኮግናይዝ ክንገብሮ ኣለና ተሓባቢሩ ክኸይድ ኣለዎ ነቲ ስርዓት ንምቕያር ማለት እዩ ነቲ ናይ ኣብይ ማእከላዊ መንግስቲ ዘሎ ንምቕያር ማለት እዩ ዝብል ማለት እዩ ሕጂ ኣባይታ ክትሪኦም ከለካ ቀሊል ኣይኮነን ንምትዕራቑ እቲ ዘለዎም ዲፈረንስ ማለት እዩ ከም ጭርሖ ግን ኣምፂኦሞ ኣለዉ ስለዚ ኣባና እውን ከምኡ ተመሳሳሊ ነገር ኣሎ ብጭርሖ ሓድነት ንደሊ ኢና ስምረት ንደሊ ኢና ህዝባዊ መንግስቲ ክንተክል ንደሊ ኢና ምናልባት ብሃንቀውታ ኣፀቢቑ ዝዛረብ ኣብዚ ዳዊት ኣስገዶም ኣሎ ማለት እዩ ሓድነት ክንገብር ኣለና ሓደ ክንከውን ኣለና እንዳበለ ኩሉ ግዜ ክሳይ ዝገብር ግን እቲ ሓድነት ስቂላ ክትመፅእ ትኽእል እያ ኣባይታ ነቲ ዲፈረንስ እንድሕር ከተተዓርቆ ክኢልካ እዩ እቲ ሓድነት ክመፅእ ዝኽእል ከመይ ጌርካ ከተተዓርቆ ንዕኡ እንተደኣ ብተግባር ክትዓረቕ ዘይክእል ኣገባብ ቃልሲ ነካይድ ኣሊና ከምዚ ኩሉ ሻዕ ንጠቕሶ ዘለና ገለና ነቲ ኢንተርቨንሽን ንድግፎ ነቲ ምስ ወያነ ኮንካ ምቅላስ ንድግፎ ነቲ ምስ ስርዓት ኣስመራ ኮንካ ምቅላስ ንድግፎ ነቲ ኢትዮጵያዊ ሓድነት ዝዓይነቱ ዝምባሌ ንድግፎ እንድሕር ኮይንናሲ ከመይ ገይሩ እዩ እዚ ግርጭታት እዚ ክትዓረቕ ብብል ኣይ ቲንክ ኣብ ግምት ክኣቱ ኣለዎ እሞ ሽዑ እታ ናይ ሕቶ ናይ እታ ርእቶ ናይ ዳዊት ትርጉም ክህልዋ ክእል ማለት እዩ ዳዊት ጥራሕ ዘይኮነ ኩላትና እውን ንብላ ነገር እያ ማለት እዩ ኩላና ብሰላማዊ መንገዲ ክንምክት ኣለና ስርዓት ዲሞክራሲያዊ ስርዓት ክንተክል ኣለና ህዝባዊ መንግስቲ ክምስረት ኣለዎ ቅዋም ክህልወና ኣለዎ ግዛኣት ሕጊ ክንከይድ ኣለና ዝብል ማለት እዩ ልክዕ እዚኣቶም ዝዛረብዎ ዘለዎ ከዓኒ ንሱ እዮም ደልዮም ማለት እዩ ኢንፋክት ሓንቲ ኣብ ክትዕተኣቱ ነጥቢኦም ጨሪሖማ ዘለዉ እዞም ኣምሓሩ እዞም ኢትዮጵያውያን ማለት እዩ ንኢትዮጵያዊ ሓድነት እዮም ዝቃለሱ ዘለዉ ግን ንኢትዮጵያዊ ሓድነት ዘይቃልስ ኣገባብ ቃልሲ እንዳሃለዎም ከሎ ማለት እዩ ኦሮሞን በይኖም ክኾኑ ደልዩ ናቶም ሃገር ክምስርቱ ደልዩ ትግራይ ናቶም ሃገር ክምስርቱ ደልዩ ሓደ ካብቲ ድሌታቶም ማለት እዩ ይደልዩ ተመሊሶም ንኢትዮጵያዊ ሓድነት ከዓ ክዛረቡ ከለዉ እዚ ንባዕሉ ክትዓረቕ ዝኽእል ነገር ኣይኮነን ማለት እዩ ፀገም ኣለዎ ማለት እዩ ፀገም እዚ ከመይ ገይሩ እዩ ዝፍታሕ ንሱ ከዓ እዩ ንዓና ሸጊሩና ደሎ ማለት እዩ ብዛዕባ ኤርትራ ሕጂ ትንክፍ ከብሉ ኣይደለዩን ወላ ሓንቲ ነገር ኣይተንከፉን ብዛዕባ ኤርትራ ወላ ሓደ ካብኣቶም ዝተንከፈ የለን እቶም መልእኽተኛታት ክትሪኦም ከለካ ግን እቶም በዓል ኣቦይ ስብሓት ምስ ኤርትራ ተዛሚዶም ዝቃለሱ ዘለዉ ሰባት እዮም ማለት እዩ ንድሌቶም ከብሉ ሕጂ ከምዚ ዲና ክንገብር ንሕና ኸ ከምዚ ዝዓይነቱ መርገፃት ሒዝና ዲና ሓንቲ ልኡላዊት ኤርትራ ክንተክል ንኽእል ዝብል ሕቶ የምፅኣልካ ማለት እዩ ኣብዚ ከምዚ ኩነታት ንርከብ ስለ ዘለና እዛ ኣርእስቲ ተቐሚጣ ደላ ዓባይ ኣገዳሲት እያ ግን ከዓኒ ዓሚቕ ዲተይልድ ዝኾነ ተንታን ዘድለያ ማለት እዩ ምስቲ ተግባራት ናትና
ዝኸይድ ዘድልያ ማለት እዩ ምናልባት ብርሃነ ወዳ ኣይተገደሰላን ክኸውን ይኽእል እዩ ግን ኣነ ብወገነይ ይግደሰላ እየ ምክንያቱ ኣፀቢቓ ንዓና ትንክፈና ነገርን ኣብ ጉዳይና ዘላን ተኣሳሲራ ትኸይድ ምስ ቃልስናን ዝነበረትን ዘላን እትቕፅልን ማለት እዩ እንተደኣ ንሕና ሓሚቕና ክትቅፅል እያ ከምኡ ኢላ ማለት እዩ ኣብ ስቴት ኦፍ ኮንፊዥን ክንህሉ ኢና ሓንቲ ደምፅዋ ካብተን ነጥብታቶም ጎረቤትና እዞም ተኣኪቦም ነበሩ ማለተይ ንዖም ብሰምዖም ዝነበረ ተዓዛቢ ላይፍ እዩ ነይሩ ኦቨር 200,000 ገለመለታት እዮም ኦንላይን ዝሰምዕዎም ነይሮም ማለት እዩ ብሳተላይት ዝሰምዕዎም ዝነበሩ ዳርጋ ኦቨር 500,000 ህዝቢ ነይሩ ማለት እዩ በዓል ኣሰና ላይፍ ሕልፍዎ ነይሮም በዓል መን ሓደ ከዓ ካልእ ሜድያ እውን ዛራ ሜድያ ድዩ ገለ ዝበሃል እውን ላይፍ ይሕልፎ ነይሩ ማለት እዩ ብጣዕሚ ሙሉእ ዓለም እዩ ተዘርጊሑ ዝሓልፍ ነይሩ ማለት እዩ ሓንቲ ነጥብ ንሶም ዘቐመጥዋ ግን ኣነ ንዓይ ሕርኽርኽ ዝበለትኒ ኮሜንት ከማን ኣብኡ ገይረላ የንብቦ እንድዕብ ዘየገድስ ኣገዛዝ ይብቃ ትብል ተኻልኣይቲ ነጥቢ እንታይ ማለቱም እዩ እንታይ ማለትኩም እዩ ኣገዛዝ ጋቨርናንስ ማለት እዩ እንተ ከም ጋቨርናንስ ክትትርጎም ኮይና ጋቨርናንስ ዋላ እቲ ዲፈረንሱ ዴሞክራቲክ ጋቨርናንስ ድኸውን ዋላ ዲክታቶሪያል ጋቨርናንስ ዳ እዩ ዝፈልዮም በሪ ጋቨርናንስ ክህልወና እዩ ክቕፅል እዩ ማለት እዩ ፅባሕ ንጎን ሕና እንደልዮ እንታይ እዩ ብዘይ ግዝኣት ሕጊ ብዘይ ኣገዛዝኣ ክንከይድ ኣይኮና ብዘይ ጋቨርናንስ ክንከይድ ኣይኮና ግን ዴሞክራቲክ ጋቨርናንስ ክህልወና ስለንደሊ እቲ ዲፈረንስ ማለት እዩ እዚ ንወዲ ከምዝን ስለዝኾነ ዝያዳ በብታራ እናተመላለስና ክንዕምቆ ንኽእል ኢና ኣገዳሲ ነጥቢ እዩ ተጠንቂቕና እንተሓዝናዮን ንሎሚ ጥራይ ዘይኮነስ ንኩሉ ሻዕ እውን ኩሉ ሻዕ ኣተኣሳሲርና ምስ ዝቕፅል ኣርእስታት እውን ተተማየጥና ኣሎ ኣነ ጠቃሚ እምበር ጎዳኢ ኣይብሎን እየ ምክንያቱ ንሕና ንበይንና ኣን ኣይላንድ ኦፍ ገለ ንበይና ሳተላይት ኤርትራ ኮፍ ከነብል ኣይኮናን ተኣሳሲራ ትኸይድ እያ ምስ ኣፍሪቃኹኑ ምስ ካልእ ዓለም ይኹን ስለዘላትና ናይ ግድነት ናይ ኢትዮጵያ ክትንክፈና እዩ ናይ ግድነት ናትና ከዓ ንዕኦም ክፀልዎም እዚ ሕጂ ገይሮሞ ዘለዉ ንባዕሉ ዝዓብዪ መዓት ኣሽሓት ህዝቢ ሰሚዖሞ ዘለዉ እንታይ ፅልዋ ክህልዎ እዩ ዝብላ ርእሲ እውን ከነምፅእ እኮ ንኽእል ኢና እዚ ኣብ ሱዳን ዝግበር ዘሎ ኔጋቲቭ እንተኮይኑ ወይ ፖዚቲቭ እንተኮይኑ እንታይ ፅልዋ ክህልዎ ኢና ባና ክንብል እኮ ኢና ኣብ ሚድል ኢስት ዝኸይድ ዘሎ እንታይ ፅልዋ ክህልዎ ኢና ባና እኮ ክንብል ኢና እንድሕር ንዓለም ዝገዝኦ ሓይልታት ኣልዮም ብምብራቅ ይኹን ብምዕራብ እኮ ስለዚ ትንክፈና እኮ ኢና ንዘራረበሉ ዘለና ስለዚ ግድነት ኩላትና ተራዳዲእና ኣተዓሪቕና ኣተሓሳስባታትና ዋላ ዝስራዕ ነገራት እንተሃለዎ ብቀዳማይ ብካልኣይ ብሳልሳይ ደረጃ ዝስራዕ እንተሃለዎ ብዘይ ምትእስሳር ክኸይድ ከም ዘይክእል እውን ኣብ ግምት እንዳእተና እንድሕሪ ክንቃለስ ፈቲና ክጠቕመና እዩ ባህላ እየ ዝተረፈ እንተሎ ቀሲልና ንመላልኣሉ ሎሚ እንተዘይተኻእለካ ካልእ ግዜ እውን ክንቅፅሎ ዘይንኽእል የቐኒየለን ታንኪዩ ባሻይ ኣብታ ዝሃብካያ ኮመንት ሓቅኻ ኢኻ እንታይ እዮም ዝብሉ ዘለዉ ዝርዳእና ኣነ ኣብ መንጎ መግዛእትነትን ኣብ መንጎ ምሕደራን ፍልሊ ገይሮም እዮም ኣገዛዝ ይቁም ዝብሉ ዘለዉ ወይ ከዓ ይጥፋእ ዝብሉ ዘለዉ ማለት እዩ ምክንያቱ ገዛእቲ እዮም እዞም ዘለዉ እምበር ኣመሓደርቲ ይኮኑን ምባል ገይረ ወሲደ ኣነ እውን ሰሚዐ አንዴ ፓርሻሊ ኣርኪቡን ግዜ ናብዛኣት እየ እምበር ስለዚ ኣነ ተረዲእኒ ከምዚ ትብሎ ዘለካ ወይ ኣነ እኮ ተርጊሞሎም ዘለኹ ብልበይ እወ ገዛኣና ኣሎ ስርዓት ይድህከና ኣሎ ይጭቁነና ኣሎ ንዝብል እዮም ኣተሓሳስቦኦም ክኸውን ግን ጋቨርናንስ ስለዝኾነ ትርጉሙ ጋቨርናንስ ኮንፍሊክት ናይ ምትርጓም ከምፅኣሎም ስለዝኽእል ብንፁር ደረጃ ከቐምጥዎ ኣለዎም ከብርህዎ ኣለዎም ጭቆና ኣይብርህዎን ምክንያቱ ኣይብርህዎን ኣስተዳደር ካብ ምባል ዝተነፀለ ምዃኑ እቲ ግዝኣት ኣይነፀርዎን ከም ጭርሖ ጥራሕ ምስ ወሰድዎ ኣብ ውሽጢ ኣትዮም ኮፍ ኣቢሎሞስ በዓልካ ኢኻ ክትርጉመሎም ዘለካ ኢልካ ኢኻ ከምኡ ማለቶም ከዓ ይሶም ብልቦም ግን ከም ተርሚኖሎጂ መጠን ጋቨርናንስ እንድሕር ሃሪምካ ኣሸጋሪ ተልዕል የስ ኦኬ ብርሃኔ እታ ኣገዛዝ ትብል ዘረባ መንሽሙ
ተዛረባ ባሻሽ ተዛረባ ሳኸማን መሊስ ካሉ ቁርጠይ ከም ግቡእ ታሪኻዊ መጻጽኣ ናይዛ ቃልሲ ኣኸማን ክንሕዝ ክንክእል ኣለና ታሪኻዊ መጻጽኣ የኔ ግዛት ነው ዝበሃል በምሓሩ ክኾን ከሎ ዋላ ብተጋሩ ኸማ ግዛኣትና እንዲዚ ኢሎም ዝዛረቡ ንኣብነት ወልቃይት ክዛረቡ ከሎ ግዛኣት ትግራይ እንዲ ኢሎም ዝዛረቡ ሕጂ እቲ ግዝኣት ወይ እውን ሓደ ኣምሓራ ይዛረብ ነይሩ ብዛዕባ ኣብ ኤርትራ ዝነበረ ሰብ ኤርትራ ዝዓበየ ዳሕራይ መፅሓፍ ፅሒፉ ይዛርብዎ ነይሮም ኣሉላ ግዝኣቱ እኳ ኣብኡስ ሓወልቲ ክንገብረሉ ኣለና ዝብል ዘረባ እውን የምፅኦም ኤርትራ እውን ግዝኣትና እያ ነይራ ዝበሃል ዘረባ እውን ይመፅእ ሕጂ እቲ ግዝኣት ዝበሃል ኣዘራርባ ኦኩፔሽን ምዃኑ ሲ ዳርጋ ፍሉጥ እዩ ማለት ብታሪኻዊ መፃፅኣ ናይቶም ብደቡብ ዘለዎ ኣካላት እንታይ ሽሙ ፍሉጥ እዩ እንታይ ማለት ምዃኑ ትርጉም ሓድሽ ትርጉም የብሉን ሕጂ ንሕና ምሕደራን ማለት ግዝኣትን በበይኑ ምዃኑ ክንርድኦ ክንክእል ኣለና ንሕና እውን ብፍላይ ብኣታቶም ክመፅእ ከሎሲ እታ ዘረባ ግዝኣትና እያ ትበሃል ኣዘራርባ ኣብ ቀደማ ዝፀንሐ ስለ ዝኾነ ሓድሽ ነገር ኣይኮነን ንሳቶም ከምኡ ምባሎም ግን ዝሕጉስ እዩ ኣብቲ ደረጃ ተበፂሖም ተደኣ ኮይኖም ዝሕጉስ እዩ እንፋት ኣብቲ ናይ ኣምሓርኛ ዝዛረብኮ ዘረባ ከምኡ ንዓዓ ብፍላይ ፀቂጠ ተዛሪበላ ነይረም ተደኣ ሰሚዕካ ይኹንካ ዘርኡ ብፍላይ ነታ ግዝኣት ትብል ኣዘራርባሲ ፀቂጠ ተዛሪበያ ነይረ ስለዚ ንዓያ ክመልስ ደልየ ነይረ ግን ክልተኹም ተረዳዲእኩም ኣለኹም መስለኒ ናተይ ዝያዳ ተወሳኺ ዝህልዋ ኣይመስለንን ካልእ ዘይተገደስኩሉ ይኸውን ኩንቲ ስራሕ ግን እቲ ጉዳይሲ ንዓና ይፀልወና ምዃኑ ተዛሪብና እንዲና ብዛዕባ ናይ ሱዳን በዓል ደጋሎ ትገብርዎ ዘለዉ ዋላ ኢሳያስ ትገብሮ ዘሎ ዋላ ወያኔ ትገብርዎ ዘሎ ዋላ ካልኦት ኩሎም ዚኣቶም ትገብርዎ ዘሎ ክዛረብ ከለኹሲ እቲ ጉዳይ ንዓና ኮንፊውዝ ንምግባር ማለት ነቲ ሕብረተሰብ ኮንፊውዝ ንምግባር ዝግበር ዘሎ ቃልሲ ኩሉ ግዜ ኣብ ኮንፊውዥን እዮም ክነብሩ ዝኽእሉ በዓሎም ቶም ኣምሓሩ የሌባ ግርግር የገበያ ግርግር ሌባ ይመቸዋል ድዮም ዝብሉ ሓቀይ ስለዚ ከምኡ እዩ እቲ ናታቶም ኣሰራርሓ ንሱ እዩ እምበር ዘይተረዳእኒ ይኮነን እቲ ታሽሙ ትፍትዕ ግን ናብኡ ከይዳ ኣይደለኹን ኣነ ከመይ ኢና ንሕና ነዚ ንሓልፎ እዩ ከመይ ጌርና ኢና ንሕና ነዚ ነገርዚ ከነምፅኦ ንኽእል ይፀልወና እዩ ኩሉ እቲ ከባቢና ዘሎ ዝኸውን ኩነታት ኩሉ ብጠቕላላ ክፀልወና እዩ እንተደኣ ታንክ እዚኦም ዎርሎርድስ ኣለዉ ኮይኖም ኣብቲ ከባቢና ንዓና እውን ክፀልወና እዩ ኣይክተርፈናን ካብዞም ዎርሎርድ እዚኣቶም ኢና ነፃ ክንወፅእ ዘለና ስለዚ ነዚ ነፃ ክንወፅኣሉ ንኽእል ናትና ኣገባብ ኣሰራርሓ ኣብኡ እዩ ትወሳኒ ኣብኡ ያነ ታሽሙ ዝገብረኒ ኦኬ ወዲ ኣለኹ ዘረባይ ኦልራይት ተቐንዲ ዎርሎርድ ናትና እንድዩ ከፊኢልና ዘሎ ዘይተንከፋ ሃገር ዘይፃሕተራ ሃገርን ክብለፀላ ዘይፈተነ ክውንነትን የለን ኣብቲ ከባቢና እቲ ንብሎ እንታይ እዩ ከመይ ጌርና ኢና ነዚ ናትና ዎርሎርድ ኣልጊስና መሰረት ናይ ብውሽጥና ምፍጣር ሰላም ስለ ዝኾነ ከምኡ ክንገብር እንተኽኢልና ከዓ ምስ ከባቢና ኣብ ክንዲ ብጥይት ብዲፕሎማስያዊ ዓቕሚ ከነሕምቐሉ እንኽእል ባይታ ክንሰርሕ ንበቃዕ ማለት እዩ ብከምኡ ዘይኣምኑ ኣብ ከባቢና ክጓንፉናን ክፅሉን እንድሕር ኮይኖም ነዚ እዩ እቲ
نزي زهلخو زلو بزيكم زهلخو زلو قتصال ولدنا أم سلطانو بقبو أم سلطان بقبو أم معتاقو هاجرون محلاو تجباراتهم نوانا هيسجر كنكلاخل كنكل بديبلوماسي الناس رحنا المكلخلنا خا حزبنا التحاويرنا نكلاخل بزخل درجة هاجرنا خلنا الناس يوتي تندي ذوقعنا أو باي مرحبا برزرو سمع دخون هلو من الله توصيله سوى الله بس دحر قزايسي كلير الله كلير كلير الله يا. اوكي بتعم تبو سلامات احوات تبو تنتاني تبو مغلطي على انتاي ديو كل غزي زدناغرن مسلكم اتي لوجيكال دي كونه اتي فتح زي كونه اتي ديمقراسياو زي كونه اتي قرعو سنة محدرة زي بلوسني كابزي نحنا لوجيك ديمقراسي فتحي كنوت سلن دلنا نخن ردرو بتعبد شجرنا نقدميت كنكيد كمان زي قبرنا زلو خوين اسمع فركا نحاده ان ديمقراطيك نحاده افلاغي نحاده ايلوجيكال زفونه ما راح سني بلوجيك قلصو ايتخلن مو نحنا اتي فتحي خنا متعلنا نبلو ديمقراسي كله بهاجرنا نبلو سني معنا مريسي دناغرنا حجي بزح مغلطي كندليلو مس نفتن كا بزح نداناغر كوين يسمعني بزح نداناغر كوين يسمعني تزي كويلو تي حجي إساس قبرو زلوس بيناي معقني امو اب هاجرنا يخونسي ولا بهزب عالم معقنا تري خلات با نحد بوغ غيركا حمد زغبر كايو እንደገና حجي تمريس كادماس نتي مراحيز بالكايد ما ابز عالم كيدكا ولا ناي سلام برايز زو هاب كايو مراحي حجي خانعوها هندو مسلنا قبل العالم ف إدكا كقلت خل بتعمي قرد بلكا بتعمي أبرن حدكا سني أنا ولا مش بعلت بيتي ما يتسي وبا حج بمنتاي تقولصو إلى حتى إنه أنا كما إجري يقولصو على النزي إلى خمل سلا خلوه كردا يكلن حجي بتعمي أدانا غاري زخونة I wish أنا كم زنا يبرهان ردا راد بقليل راد ترديو زخيد ميرة تزخون هكا ناتي مردات راح يكون نخلق سب كم يجري يرد أبا تزعبت كسعبن ندحر كوين نسبمو نسبكا أب حدا خنا مصوك الناس ما تقالي سناخ أنا عبو خنا العلم ندحر كوين ناس الساعة سب بخمي يركا أردي كيو بزا أقاب زخن قتصل نخلينا كتولو لا أتخل حجي ولا بتكبل وصل حكومنا يزوم مهورات إثيوبيان دو قالي أنا ماليسي داناغركم ماليسي فركي كابت زغو دلو لوجيك كوتش الله አይደለም ማለት ነው ንሳቶ እትናትና ጉዳይ እኮ አደናግር እንዳበለንስ መሪሰ ኻናታቱን ኩሰምዕ ከለኹ ይኸይድ ካ ወላ ኪሎ ዝተሐድረካ እንዲ ኣብ ብራኸሸው ትኸይድ ሰምዕ ትግራይ ካታይ ብሉሎ ገለ ሕጂ حقي مهننك يطفعك ابتي بوليتيكالي مالتي مهننك يطفعك هبلك خلص بوليتيكالي اباز حقا تي ترخاي باز حقا قرب ادانغر يبلكا اجدن تمري سدنا امتاي كمت دلي تطبقتي كل غزي زچرحلا داويت اسغرم نحنا توكالي ولا بانجليزኛ بحاسي اتورن انتاي زبلا تقال جنرال اتورني جنرال ديكونس نو تاي دبلا الله نطبا وكالي كتبو خلخا مالت انجو تناي بانجليز غيرو زبلا لاتو
so حج على نداوت باور اوف اتورني باور اوف اترني صبا الله باور اوف اترني اب كند زبنا خوينا تطابقتكم كون ማለት እንዲሁ ሓደ ሰብሲ ኣብ ክንደይ ኮን ከተጣበቀ ለይ ክለካ ካለ ብጣዕሚ ጽቡቅ ሕጂ መምህር ዞር እንታይ ክብር መበገሲ ኮንና ምንትስኒ ገለ ኩሎ ይኽእል እዩ የድብል ነው ዳዊት ነጽዩስኒ እስኪ ፓወር አተርኒ ካብ ህዝብና ከመይ ገርና ክንረክብ ንኽእል ውክልናስ ካብ ህዝብና ክንረክብ ንኽእል ከመይ ጌርካ ክትረክብ ትኽእል ህዝብና ክብል ከለኹ ኖት መሰሊት ውሽጢ ዓዲ ዘሎ እዛ ኣብዛ ከተማ ኣነ ዘለኹ ሕጂ ዳዊት ካ ኣብታ ላስ ቬጋስ ዘሎ ወይ ባሻይ ኣብ ካናዳ ኣብታ ከተማ ዘሎ መምህር ዘርኡኹም ዋላ መምህር ብርሃነ ኣያ ብርሃነ ረዳ ይኹን ዋላ ቶም ካልኦት ኣብ ዘለና ዋላ ኣባይ ኣላሚን ሶ بخمي جرنا كنرخبو نخل العوان يرندي واشاي مو انا بزياده تدف الله سلازخونكا داويت اسغورم مصيخا بخمزي إلكا أنفت تتبنامو ويكنو سخلو ويكانو نو كم زدأ تخونا دا آي حيش تأفينا خمزلنا نديو سنديو تي سومن زرار بنازلو سو أنا مامرزورو داويت أسغورم مامتيخا رئيتو حبرلا تطولب تعمل صبوك وين سمعني غني لي طبق أغباي أبتي زبالكايو مهنتنا تطفئ مبلغة عكايخا تمالي كاميدا بحنزات تعاليشنا عندنا طواقينا عندي دريدو إساس عفوكي بزوس دوم upper hand يخا أخلو نوياني تخونين هو حتى منعو مس هيكونكم جبها أوصوها مخنياتو تعلامو عماق تحكى ذاي كل جزء من بلويل سلازي أب ني تقال عن تيرترا هل مخوص على زخل ميس لزينا برين هو حد كاب دنكلات عيزون كورونان كواغون بنعرفها بتزجمر اللغة على تشح سراويت إذا حجي ترينينج توصل خجبر نايل ناس دينا لهم ما بقى ساتيفون تايلي لهم زي ما خنيلوم على شيء تسليفهم نمدحانو مو عبد العالف اللي نهلو خمتي عندي مستعسكو إزجيرهم دحري ناس الناس كاب وقع بعد مني وياني متفايم تلاعب مخنياتو عم حراس سلازي تقبلوه مع السلطان ناي إلترا قداي كا كتفلتو لاي بالكومن مخنياتو قام منغستي كوننزيك زي أو منغستي معت تعطات أما تنتانو خي أتخو سلاز تلعلوهم واحد كا ملس نحنا زبيرترا من تناس النتو تقاليسو ناس النتو الرقاقيسو نحنا خافلتنا عبد لنا إذا قال السوداليهم كيدو نايدر مساري لكم حيسكم فقال سنتا نحنا خمد زا حركام تأكلين دقفكم هنا إلى عزيون كاليون كتبل تخيلي خا سلازخواني جن نا إساس حلمي انتهاينيو إذا بعلو كمزيلو زمسة دبلوماتيكالي صبق أكايدا زجمرة سلامتاي بعد ما بملعب كالقصوم فتينو تا حلمنا يساس يعني تقول لك زي العلام حلمو انتاي استراتيجيكا حلامو انتاي إذا قبلون كلو القصومينا أنا اللو تمالي دحرزو كل خاء نادل العالكانت بي أنا اترفدو كهلوس أنا كمان يتأنوان ناين دكشتتن دلنينا نحمشت مليون هزبي حمشت مليون نام حراق أسلفنا خنطفهم نخيلينا بزمل تلحيلهم كتفو تسيو أبي
أبيخا تناي محارا قرحي سلازلاتو مقايمتي بس إساس تسمعيعو إساس كا كل جزء متفان عام سلازخونة أتيوا أي كادو على ما أتيوا كيت فانا يمتخلي في نايل حجة ماليسو اتي استراتيجيكا علامو نايبينو علامة سلازلوت أديو ويكا مسارحن مكلاخرين قبلهم سلازدلي نسهم كي زخول نقالات النحلفو تتملي سواء متصاودي عيسيات زول كلو مخنيات انتايو what is behind it إلنا كن ريوز قبا النايو حق خايخا أب عالم تمالي نزيهم كدمسسي لزخدة مراحي رومي مالتي صباح مستوم مستدمسسو مستوم زخدة دخول قفع فتسامة مسخم كوينة نزا حدا كارمو ايه انت بالي نساتهم كي حرايلهم نزو قداي زخسرحهم فتانو انتايو ابي خبص احسن استدليه يزبلو عمي قريتو كيلو زلو قداي which is كما تباشا يزبلو نهزبنا مساقس للو ابي قص خوصدو يزبلن خالسيل كم هزبن كم هاجرن دايك بس حقنا ابي قص خوصدو يزبلن سلازخونه حق خايخا كم أخت بالكبلكاي يدنسو نبعلو جن دليتون معوات إساس اتي أمون نتليهم دليت نخعوتو كمزي ولدنا زبلو كسعز دلوس عندي لحقفو زبلو خينوهم ويكا أجيرهم أكيم معلو مالتي جن أبي كبصحيتي كنريون كنقمتون زلنا بفلايكا ناتنا ممزان مجمجامن نهزبناك حسب كم زلوخ قبرهم انتي أبزمنا خير كم تملخنا أبزمنا خير سلزلوايو أو صحيح اللو بوشتي أمو تبقى لها كبريلي نعخات راح يكونن كبريلي توم بإساس أمامو كاب جزي قالت تعيزهم نابلو مين دقمو ماسميمم زسعبهم دقفتي زبهالو خا ويل كل شيء من مسرب حقائق تخيل زبلو ترقوم نايرب حقاب من تاير رقاقت زي الدعم الناب دولهم زوحزو بزي تعشمو قبرو يفتنو غشفنو ويفتنو anyways نبدأنا داوود دل على وداي كنمت أنا سلست حطوطات على إلى نيري انتهي باور أوف أتورني هذا زي أصدقنا عن الدول لنا انتهي باور أوف أتورني بفلاي أو هاجر بزملكت كقوم وي كتحطوا التغير كتقوموا التغير وكان حزب أقيم كأخا باور أوف أتورني تتصرح التدل زلخا مالتي سلازي كنت باور أوف أتورني تي وكلنا بخمي يقوم انتهي مالتي كم من يقوم تعلامان تايم كابتي مفتار حدا هاجراوي جنبار لا يستفل عليه بوليتيكاو دبات من قصاصات من قصابات نبلو بمنتاي يفل زبلوم نجارات كنريو لنا زبلن سيمو داويت قداماي نالها خير Thank you زارو كما عليكم كلهم كما لهم أنا سي نوح كيكوتكو بحثر تمدس هذا لنا power of attorney هذا زخنة نبرت ويزخنة كيز وي حدا كون النت زخنة نجار
ክትውክሎ ወይካ ክትማጎተሉ እንተ ኾንካ ኩሉ ግዜ ፓወር ኦፍ አተርኒ ክህልወካ ኣለዎ ናይ ውክልና ሓይሊ ክህልወካ ኣለዎ ወይካ ብቕዓት ክህልወካ ኣለዎ እዚ ንምግባር ድማኒ ስኢልካ ዝመፅእ ኣይኮነን ሕጂ ንኣብነት ንበል ኤርትራ ንሕናሲ ህዝቢ ኤርትራ ይዝውንና ህዝቢ ኤርትራ ኣምፂዋ ኩሉ ባህል ገብረሉ ሕጂኻ ንቃለስ ኣለና ንሕና ኸ ብዝግዳም ኮይንና ንቃለስ ኣለና ክንዲ ነፃነትና ብስደት መፂና ንቃለስ ኣለና ማለት እዩ ነፃነትና ስደት ይብልና ማለት እዩ ነዚ ኸ ንቃወሞ ንቃለስ ኣለና ሕጂ ንቃለስ ከለና ንሕና ነፍስና ከየፅረና ነፍስና እንታይ ባል ከይገበርና ክንቃለስ እንተዳ ኮይና እዚ ወሪድና ዘሎ ሓንቲ ፅሕፍቲ ዘውፅኣላ ኩሉ ግዜ እዚ ወሪድና ዘሎ ክወርደና እዩ ማለት ሕጂ እቲ ፓወር ኦፍ አተርኒ ንሕና ኣብ ኤርትራውያን ኢና ክንብል ንኽእል ዳ እምበሪ ንኤርትራ ሲ ክንውክል ኣብ ዝኾነ ይኹን እንታይ ይበሃል ዓቕሚ የብልናን ንሱ ስለ ዝኾነ ከዓኒ ኩሉ ግዜ እዚ 34 ዓመት ተቃለስና ቃልሲ ርኢኹሞ ኢኹም ዓብ ቃልሲ ኢና ካይድና እንተኾነ ግን ተሰማዕነት ኣይረኸብና ስለዚ እቲ ፓወር አተርኒ ክትመርፆ ሕጂ ሎሚ ተባሂሉ ንፅባሕ ንጎ ዝመፅእ ኣይኮነ ብዙሕ ፕሮሰስ ዝወስድ እዩ ፓወር አተርኒ ሓደ ካብቲ ክጠቕሶ ዝደሊ ኣነ ንዑ ኩሉ ግዜ እንታይ ይብል ጉዳይና ንግበር ቅድም ካሊእ ገሪፍና ሲ ጉዳይና ንግበር ጉዳይና ንግበር ክብል ከለኹ ቀዳምነትና ነተኩር እየ ዝብል ዘለኹ ማለት እዩ ቀዳምነትና ነተኩር ክብል ከለኹ እንታይ ንሕና ሲ እዚ ኩሉ መስዋዕቲ ከፊልና ዘምፃናዮ ነፃነት ወላ ሓርነት ወላ ኩሉ እንታይ ባህላት ልዕላውነት ህዝቢ ይመፅዩ ህዝቢ ንመሬቱ ክብል ተታኺሱ ኣምፂዎ ክንዕቅቦ ግን ኣይከኣልናን ኣብድላዩ ኣብ ኢድ ሓደ ሰብ ወሪዱ ሓደ ግዜ ከማ ነብል እዚ ነፃነት ዝወሰድና ሲ ህዝቢ ንሃገሩ ይምፅዎ እንተኾነ ግን ናይ ውድብ ነፃነት ኮይኑ ተሪፉ ይብል ኣነ ሓደ ግዜ ገለገለ ሰባት ሕማቕ ይስምዖም ግን ብዘይገድስ ኣነ እሱ እምነተይ ስለዚ ኣነ እንታይ ክመፅየ መስለኩም ብሓፈሹ ሓውና ኣሚኖ ኣብ ሰለስተ መቂሉ ተዛሪቡሎ ሰን ድማ እንታይን ሓደ እቲ ኣነ ምስ ሰራዊተይ ዝብል እቲ ሓደ ድማ ኣነ ምስ ትግራይ ዝብል እቲ ሓደ ሳልሳይ ከዓኒ እንታይ ይበሃል ኣባሃሁ ዘሎ ማለት እዩ ሕጂ ኣነ ንዕየ ዝብል ዘለኹ እቲ ሳልሳይ እንታይ እዩ ከምዚ ኣለካኖ ክልተ ሰብኣይን ሰበይትን ተበኣስሉ መኣዲ ይፍጠረለይ ኮይኑ ንሱ እቲ መኣዱ ረሲዑ ኣብቲ እንታይ ይበሃል ኣብ ነንሕዱ እንታይ ይበሃል ክሳነስ ዘይምኽኣሉ እቲ ካሊእ ሓይልታት ድማ ይኣትዎ ኣሎ ስለዚ ኣነ እንታይ ንምባል እየ እዞም ካልእ ሓይልታት ዝበሃሉ ዘለዉ ሃገር ተኮር ስለ ዘይኮኑ ንረሳዕ ካብቲ መንነቶም ክንክሕዶም ገለ ዘይኮነ ንረሳዕያቶም ብናቶም ይጠርነፉ እቲ ሃገራዊ ሃገር ተኮር ዝኾነ ኤሊት ግን ኣብ ሃገር ተኮር ኣብ ቀዳምነቱ ኣለልዩ ብሓደ ሃገራዊ ዴሞክራሲያዊ ግንባር ክምስርተሉ ዘይክእለሉ ምክንያት ሲ እንታይ እዩ ንሱ ብሓደ ኩሉ ናቱ ሽግራቱ ኣብ ጅቡ ኣቐሚጡ ንዓና ኣብ ሓድነት ደምፃና ኣብ ስምረት ደምፃና ቅዋምና ጥራሕ ዓድና ምስኣተና ብጀካ ቅዋም ካሊእ ዝዓርቀና ነገር የለን ሕጂ ግን ኣብ ሰዓት እዚ ንሕና ዓቕምና ንፍለጥ ዓቕምና እንታይ እዩ ንዚ ንምእንቲ እዚ ኣብ ጉድጓድ ዘሎ ህዝብና ንምድሓን ንምእንቲ ኣብ በረኻታት ናይ ሳዋ ናይ ገለመለታት ተዓቕቡ ዘሎ ሰራዊትና ንምንትኡ ኢልና ኣብ ሓደ ሃገር ተኮር ዝኾነ ምጥርናፍ ነተኩር ማለት እዩ ንሕና ከምኡ ምስ ነተኩር ድማኒ ሓደ ጥርኑፍ ዝኾነ ሓይሊ ምስ ንረክብ ድማኒ ምስ ነቁም እዚ ገዛ ርሱ ፓወር አተርኒ ከውህበና ይኽእል እዩ ከዚ ሕጂ ሽቅጥሉ ዘለዉ ምዕራባውያን ራገለ ሽቅጥሉ ኩሉ ግዜ ተኣኪብኩም ዘይትመፁና ንሕና ክንኣምረኩም ኣይንኽእልና ዝብሎ ንዚ ነርእዮም ንዚ ከነርእዮም ድማ ንሕና ሃገርና ገለመለ ዘይኮነስ ድምፂ ናይቲ ተዓፊኑ ዘሎ ህዝብና ድምፂ ናይቲ
ኣብ ዘይደልዮ ውግእ ዝኣቱ ዘሎ መንእሰይና ንዕኡ ንምእንቱ ኢልና ኣብዚ ኣብ ተፈላለየ እንታይ ባህለ ዲፕሎማሲ ፈጢርና ንዕርየሉ ኣገባባት ምስ ዝፍለጥ ኣብቲ ግዜ እቲ ሓይሊ ክህልወና እዩ ንማለት ዳ እምበሪ ፅባሕ ንጎ መፂኻ ፓወር ኦፍ ኣተርኒ ንሕና ኤርትራ ከም ንውክል ንሕና ከምዚ ከም ዝኾንና ኢልና እቲ ሃገር ተኮር ዝኾነ ሓይሊ ይጣራነፍ ተጠርኒፉ ከጥርንፎ ዝኽእል ድማ ናይ ግድነት ኣይኮነ ሓድነት ክገብር ሓደ ሃገራዊ ዴሞክራሲያዊ ግንባር ክፈጥር ክኽእል ኣለዎ ኣብ ህዝቢ ዝተመሰረተ ብህዝቢ ዝውክሎ ብህዝቢ ዝምስርቶ ዝሕወሶ ዝዋሳኣሉን ኣካል ምስ ዝህሉ ንሕና ናይ ግዳም ውክልና ክህልወና ክእል ኣብ ሃገርና እዚ ከዓ ፈትዮም ፀሊኦም ክልክሉና ኣይክእሉን ጥራሕ ንሕና ኣብ ሓደ ቀዳምነትና ዘተኮረ ምጥርናፍ ንግበር ክምባሌታት ክህልወና ክእል እዩ ከስዕደ ጉራጉራ እዩ ግን እዚ ተጋራጫዊ ኣይኮነን እቲ ፅምዶ ዝብልዎ ዘለዉ ናባና ናብቶም ሃገርነታውያን እቲ ፅምዶት እዩ ዘድልየና እቲ ስልካ ዝፅምዶ ገለ ዝበሃል ዘሎ ናይ በዓል ኢሳያስ ገለ መለ ኢሳያስ ዝበሎ ኣይኮነን በዓል እንታይ በሃል ዝግበር ሌጂቲመሲ ኣለዎ ድዩ የብሉን ከማን ኣፅብዕና ክንሪኦ ኣለና ኢቶ በዓል ወያነ ኮኒ ትግራይ ኮ ኢትዮጵያ ዳ እምበሪ ካሊእ ርእሳ ዝኸኣለት ሃይባል ሃገር ኣይኮነትን ሓንቲ ክልል ናይ ኢትዮጵያ ብኢትዮጵያ ከዓ ትፅዋዕ ስለዚ ስልካ ኣብኡ ከማን ተጋራጫዊ ብሎ ኮመን ሰንስ ጌርና ክንርዶ እንታይ በሃል ክንገብሮ ይግባአና እዩ እዚ ዝግበር ዘሎ ናይ ሚድያታት ናይ በዓል ኣምሓሪ ይኹን ናይ ተፈላለየ የገድሰና እዎ የገድሰና ከባቢና ከገድሰና ኣለዎ ኩሉ ግዜ ኣብታ ፓወር ምስመን ንዛመድ ምስመን ንብል ምስመን ንኣቱ ምስመን ዲፕሎማሲ ንገብር እንታይ ንገብር ክንፈልጥ ናሲ ሓይልና እቲ ሃገራዊ ሓይሊ ሃገር ተኮር ዝኾነ ሓይሊ ንዕኡ ሲ ንፍጠሮ እዚ ከዓ ብሕድገት ብዘይናሓፍነት ክኸውን ኣለዎ እዚኣ ንምባልያ ስለዚ ኣነ ንፅባሕ ንጎኹም ፀልኩም ኩንቲ ፓወር ኦፍ ኣተርኒ ኣራተ ውክልና እንተዘይብልካ ንሕናሲ ዝኾነ ይኹን ዝበሃል ዘሎ ሲ ክንምክቶ ተዳ ኮይና ናይ ውክልና እንታይ በሃል ክህልወና ኣሎ እዚ ሃሊና ሲ መን ኢኻ ተበሎ ጅንጅብስ መን ኢኻ ተበሎ መን ይብል ኮነና በርኬ ብሙሉ ወኒኖ እዩ ዘሎ ንህዝብን መሬቱን ኩሉ ስለዚ ንሕና ሲ ኣብዚ ሃገራዊ ሓይሊ ሓደ ጥርኑፍ ዝኾነ ኣብ ሃገር ዘተኮረ ኣብ ካሊእ ዘንባዕባዕ ዘይብሉ ኣብ ሃገር ዘተኮረ ሓይሊ ክንምስርት ኣለና ክንምስርቶ ተባ ኮይና ኣነ ከም ኣነ ዝህቦ እንታይ ይበሃል ሓደ ኣብ መርገፅ ዘለና ንሕናን ሕዋርን ስለዝኾና ኣብ ሕዋርን ኣብ ኣናን ኣብ ተዛመደ ሓደ ድሓን ሃገር ተኮር ሓይሊ ክፍጠር ይኽእል ዝብል እምነት ኣለኒ Thank you. Thank you, David. كحترا أنتي literally power of attorney tribe. Power of attorney the dilemmacy. بول كسب. انترينا يا. بول كسب حيلو نحدث. كوكلو مهاب مالتي نايم انتاي حايلو سبزي نعرقه حسابو نادخمه بقبو كيزنا تقرب اللواب زي كل درجة نابسح خيد انتليو power of attorney يقتصر مالتي فعملو حايلو نعوي هبو نسو اب حقاوي ناي فاينانس بودا يخون ناي ميريت يخون دلو assets وساني كهب زخل سب يخون مالتي to power of attorney فلازي ازي زلو سب power زلو سب عب كندت سب قوين السرح زوسن ايو حج انا داويت انتايز بلنا زلو to power of attorney وكيل هزبي وكيل هزبي نكون تخينا في اللياتنا قديفنا حادي
أبتحت حدا هاجراو ديمقراطياو جنبار تترنفنا خنوكلو خنكئل على حزبنا زيت قديلو النازل له نايمن مترناف اتليست بيمان وجن اززبلو له بتقام وجن اززبلو له اتي اب حدنت اب ناصنت الاولانيتن قصالنتن هاجرنا زأمن حزبنا مدحان زأمن كالينا يا فللياتو حديقو هذا جنبار كسرح له إيتي سويتي وكل ناي حزب خون زخيل يزبل زلو سلازي تناي باور اوف اترن قداي ترجمات فتحات لنا زلا وين يسمعني جن كسح حجي ذا شجر النازل له إذا جنبار زخسرح زي مخالي هاجراو جنبار نبلو هاجراو ديمقراطياو جنبار نبلو بترجمو دحان دحراي جزي أبو مسوس حكا قف ك خ كسر زخيلي الرزخيلي جن نايف الليات حادنت زعقوب نهاجر زوكل جنبار كن سرح كن بك علن ناي داويت مو تزشجرنا زلون بقار صحجي إذا نسرح زي مخال معي مليسنا تملاليسنا بزعبونا وقع قنا يفتحن حجي انتا يتسقمنا لنا بوقنا نحنا بزعبات أقمات ناي تقال سبحة فشو انتا يلنا ما بزحات رئيتوتات أكيبنا أقريبنا نيرنا مو تفتح انتا يلنا أنا بزحات رئيتوتات أكيبنا زي تفتح لنا أب حدا هاجراوي بوليتيكاو جنبار كترنا في كخيل علو إلنا مالتي فتنا ونابقليو كسعلومي كتقبر راي تخالن سلازي نايزي سنكسار أي تفتحنا علو يتنببنا علو بهالاي باشاي اوكي ثانك يو ስለዚህ እታ በዚ ናይ ክልቲኹም ሕጂ ክስታይ መግለፂ ዝሃብኩምዎ እታ ኣቶርኒ እኒኦ ከም ዘላ ኢኹም ተራዲእኩም ዘለኹም ውጪ ኩላትና ኣነ እውን ክሰማዓሉ ዝኽእል ማለት እዩ ስለዚ ንሳ ልሓቕቲ ስለ ዝኾነት ቅድሚያ ክግበር ዘለዎ ነገራት ኣሎ ማለት እዩ ናይ በካቶ ጉዳይ ስለ ዝኾነት ከምዚ ናይ ኣቦታትና ክምግቱ ከለዉ ምስ በካቶ ይድብሎ ዘይክእሉ ስለ ዝኾኑ ሕጊ ስለ ዘይፈልጡ ምስ በካተይ ወይ ከዓ ምስ ጠበቓ ይብሉ ማለት እዩ ድሓር ቆፀራ ጥራይ ይገብረሎም ማለት እዩ ስዳኛ በካቶም ሒዞም ይቐርቡ ማለት እዩ ይምጎተሎም እሱ ማለት ስለዚ መጓተ ክንገብር ኣብዘይ በፃሕናሉ ግዜ ስለ ዘለና እሳ ብዙሕ ናይ ሕጂ ኣርእስቲ ከም ዘይኮነት እንዳተረዳእና ንኸይድ ኣለና ማለት እዩ ኣነ እቲ ቀንዲ ንዳዊት መጥቀሰይ እንታይ እዩ ንዕኡ ቬሪፋይ ንምግባር እዩ ማለት እዩ ነቲ ዝጭርሖ ዘሎ ኩሉ ሻዕ ዘምፅኦ ዘሎ ከመይ ጌርና ኢና ንሰርዖ ምእንቲ ክንረዳእ ምእንቲ እዩ ስለዚ ሕጂ መርኦርለስ ናብ ምርዳእ ገፅና ንኸይድ ኣለና ማለት እዩ ሓንቲ ከምዛ ሕጂ ኩሉ ሻዕ ንብላ ሕጂ እውን ዝጠቐስካያ ዘርኡ እሞ ንሱ እንዲ እቲ ቅድሚ ኣቶርነይ ዘሎ ኩነታት ንገብሮ እኮ ይጠፊእና ከመይ ጌርና ኢና እሞ ሓድነት ነምፅእ ዝብል ኣዘራርባ እዩ ንሱ ከዓ እቲ ቀንዲ ጨኒቑና ደሎ ማለት እዩ ሎም መዓልቲ ሕጂሲ ክንደይ ዙም ኣሎ ኢልኩም ዝረአን ዘይረአን ክንደይ ኣሎ ክትብሉ ትኽእሉ መዓት እዩ ዘሎ ማለት እዩ ኣብዚ ደንበ ተቃውሞ ደንበ ንፍትሒ እየ ዝደሊ ዝብልሲ መዓት እዩ ዘሎ ማለት እዩ ከም ረዳድኣ ናይ ዳዊት ግን እዛ ገዛ እዚኣን ሕዋርን ደሚርካያንሲ በቃ ሓድነት ናይ ሓድነት መንገዲ ክኸፍታ ክእላ እየን ዝዓይነቱ እዩ ተዛሪቡ ማለት እዩ which is ኣነ ኣይቅበላን እየ ንዓ ምክንያቱ ኣብ ሕዋር ዝውዕል ይኹን ኣብዚ ዝውዕል ይኹን ኣብ ካልእ ዙምስ ዝውዕል ይኹን ናይ ሓድነት ትሕዝቶ ኣለዎ ማለት ኣይኮነን እቶም ኣብኡ ዝውዕሉ ኣባላት ዋላቶም ኣመሓደርቲ ንባዕሎም እዮም እኮ ሓደ ዓይነት ኣረኣያ ዘይብሎም ማለት እዩ which is possible ዘሎ እዩ ማለት እዩ ስለዚ ብከምኡ ገምጋም ክንህብ ዘዋፅእ ኮይኑ ኣይስማዓንን ካብቶም ናብቲ ስግር ክንከይድ እንድሕር ኮይና ካብቶም ዓንተ ወይ ዝጠቐስክልኩምሲ
تقند زمسجن زنبرة للدكتور أياليوم مالتي بسلامة ومن قد يقول كبر له ناله وزبري لهم سي بتعم يبت نعون نتي أغرابي تودز والكم ناي رئيوت أغرابي بتعم يوم زمسجنهم نيرهم للدكتور أياليو دارجا مالسي العليهم سقيلهم كسايز برون يرو تجي هبت مودعتا تسمعكو للدكتور أياليو حدا خبتهم تماقوتي هبتم عرفتي نتايو النيروسي أنت عمد كمان كوس دلنا كل يكون حر تسامعنا قال ملك يمتات قلب النيرو مالتي درجة تسامع كم جاء نحر جيرنا بقى قالتها إذا نشرحهم من زلون نحر جيرهم من مالتي which is تناتن details انتاكم مخانو خم تجيبلكم هل نقرات زلوي مالتي لدوتو عيالي وقن كما يقولون قم نيرو عمتي بالنيرو من شمو حدا عمت كمان يودعلناني بالنيرو أنا سمون كمان زودعلنا خويني يسمع عنه يبل نيرو ماتي إذي كابتوم سوبر تنتنتي قالوا زبالو نايتي أب إثيوبيا زلو تقاومت مالتهم هجي إذن بعلو أنا على قريمني انت خويني نتقريتات كريو زي كاله لدوتا أياليو نتا وشتي إثيوبيا زلو صقامات ناي أورومو خن ناي أمحارا خن ناي تግራይ ይኹን ከም ኢትዮጵያ ከም ዝዛረቡ ነይሮም ማለት እዩ ናይ ሸነኸ ሃረር ደሎ ይኹን ከም ኢትዮጵያ እንድሕር ዝዛረበሎም ኮይኖም ኢትዮጵያዊ ሓድነት ሕጂ ሓደ ኣብ ትሕቲ ግዝኣተ ሕጊ ትኸይድ ኢትዮጵያ ዝተዋሃደት ምስ ክህልዋ ጉድለታት ብዘይገድስ ሓድነታ ዝዓቆበት ክገብሩሲ ከምዚ ገይሩ ሕፂሩ ምግምጋሙ ንባዕሉ ብጣዕሚ ንዓይ ድንግርግር ፈጢሩለይ እንታይ ኮይኑ ዝወዲ ቀሊል ከም ዘይኮነ ኣይርድኦን እዚ ነገራት እዚ ክብል ክኢለ ማለት እዩ ስለዚ ንሕና መጀመርያ ክንሪኦ ዘለና ኩሉ ግዜ እንታይ እዩ ነቲ ዘሎ ወድዓዊ ኩነታት ክንጥምት ክንመዝን ክንበቅዕ ኣለና እንታይ ዓይነት ወድዓዊ ኩነታት እዩ ዘለና ፍላድ ኦፍ ኢንፎርሜሽንስ ይመፅእ ኣሎ ከምዚ ክብሎ ፀናሕኩ ሽሕን ሚእትን ተዛረብቲ ዝኽእሉን ዘይክእሉን ብሽም መድያ ሓዘ እዚ ኩሉ ኢንፎርሜሽን እዩ ዝመፅእ ዘሎ ተመራመርቲ እቶም ቀንዲ ተመራመርቲ ሂስቶሪያንስ ከም ዝብልዎ ድማኒ እዚ ፍላድ ኦፍ ኢንፎርሜሽን ኦቨር 90% ጌጋ እዩ ፖሊሲ እዩ ሓቅታት ዘለዎ ይኮነን ነንዕላምኡ ቨሪ ሳብጀክቲቭ ዝኾነ ኢንፎርሜሽን እዩ ዝኸይድ ነናቱ ድሌቱ ክዕውት ዝዛረቦ ዘረባታት እዩ ፕሮፌሽናል ኣንፕሮፌሽናል ሓቂ መሰል ገለ መለታት ናይ ድንግርግር መብዛሕትኡ ካብ 90 ካብ 100 ንላዕለሲ ዘደናግርን ሓቂ ደይብሉን ኩነታት እዮም ዝብሉ ዘሎ ኣብ ከምዚ ኩነታት ንነብር ከም ዘለና ኣብዚ ዓለም እዚ ኣብዚ እዋን እዚ ኣብ ግምት ክነእቱ ኣለና ማለት which means ነቲ ሓቀኛ ኣካላት በዓል መን እዮም ክሰርሕዎ ዝኽእሉ ኣናዲኻ ክትረኽቦም ዝፅግመካ ነገራት ማለት እዩ ቀሊል ኣይኮነን ነታ ሓቂ ሒዞም ዘለዎ ኣካላት እዚኦም እዮም ክጠቕሙና ዝኽእሉ ኢልካ ከም ናትካ ናይ ሓድነት መራሕቲ ከም ናይ ሓድነት ናይ ሙሉእ ግዳማዊ ዓለም እኳ ዘይኮነሲ ወላ እውን ናይቶም ንዓኻ ድመስሉ ዘድልዩካ ኣካላት ንክጥርነፍ ንኸተናድውን ቀሊል ከም ዘይኮነ ክንርኢ ኣለና ካልኣይ ነገር ሓደ ንጋገዮ ነገር ድማ ኣሎ ማለት እዩ እቲ ንጋገዮ ነገር እንታይ እዩ መልእኽቲ ንባዕሎም ኣብዛ ዘለና ወድዓዊት ዓለምሲ ኣብ ዲስኣግሪመንት ይርከቡ ኣለዉ መልእኽቲ ከለዉ ማለት እዩ ኣብነት ኣባና እንድሕር መፂና ወያኔን ህግደፈን ኣይሰማምዑን ሓንሳ ኣይሰማምዑ ምስ ኣብይ ይሰማምዑ ሓንሳ ኣይሰማምዑን እቶም ኩሎም መልእኽቲ ሓያላን መንግስታት ንባዕሎም እውን ኣብ ደይ ምስምማዕ ይርከቡ ኣለዉ እቶም ዲሞክራስያውያን ኢና ዝብሉ ከማን ኣብ ደይ ምስምማዕ ዝራኸብሉ ዘለዉ ዓለም ኢና ዘለና ማለት እዩ the reason behind it is the misinformations ዝኸይ ዘሎ ጉዳያት ሓደ ካብኡ ተጠቐስኮ ክኸውን ይኽእል እዩ ሕጂ ኣብ ከምዚ ዝኣመሰለ ኩነታት ሓደ ኣብዚ ግዳማዊ ዓለም ዝውክለካ ክትገብር ን34 ዓመት እንድሕር ምኽኣል ሲኢንካዮ ናይ ግድን ዲኻ ስነኻ ነኺስካ ዝውክለና ክንገብር ኣለና ሕጂ ኣብዚ ግዳማዊ ዓለም ክትብል ዋላስ ኦልተርናቲቭ ኣሎ እዩ ካልእ ምርጫ ኣለካ ድዩ ንመን ኢኻ ክጠርዕ ደሊኻ ዘለኻ መጀመርያ ጥርዓን ናይ ኩላትና መቸም ንህዝብና ይመስለኒ ከምዚ ኩሉ ሻዕ ንብሎ ንህዝብና እንተደኣ ኮይንና ክንጠርዕ እሱ እንድሕር ኮይኑ እንዳዳኛና እሱ እንድሕር ኮይኑ ክሰምዓና ንጠርዓሉ ቦታ እሱ እንድሕር ኮይኑ ህዝብናን ኣብኡ ዘሎ ሰራዊትን ካብ ኣብ ዕግርግር ዝነብርን ዝሳቐን ዝጭቆንን ንስደትን ንውግእን ካብ ዝኸውንሲ ንሱ ተረዲኡ ዝግበር ክገብር ንዕኡ እንድሕር ኮይንና ንጠርዕ ንሕና ናይ ግድነት ድዩ ኣብዚ ክንዲዚ ዓመታት ወሲዱ ዘሎ ናይ መልእኽቲ ሕልኽልኽ ዓመታትና ክንቅፅል ናብኡ ክንነብር ንግደድ ዲና ስለምንታይ ኢና ዝሓፀረ መንገዲ ዝነፀረ መልእኽቲ ብዝወሓዱ ኣካላት ዋላ ይኹኑ ብዘየገድስ
نابو قصنا زيت نتمت نابتي هندنا بأمريكا مترع هندنا بتاع عقرقر أتي وازولو يونايتد نيشنز مترع هندنا بتاع عقرقر أتي وازولو أفريكان يونيون مترع لساتن ما ولا أمينن سي نبعلن كمان بسمع كوين سي ننزلوها ثم أنا زبالو أمباسادرات بسجو قولو كوي خوي نزلو بعد يونايتد نيشنز بعد دكتور أريكانا كو تسوي يقول أمباسادرز ني أفريكان يرن مالتي جاتن تسوي يقولكو بعد ناليدا ناي ساوث أفريكا كو زربن بسمعو سينكو رتيعن كلها ولا حنت نجر إذا علم زي أس بقبول سلم انتاينا زينا بباموني نابتهم كمل شلنا زي كله نترعلو مغنيات سي سلم انتاينا أنا وستيك نقبر سننا نخينا واي نابتي قدامنتنا إلا نزاربوسي تقدامنتنا هزبنان سراويت أقو زلون تشوقين زلون لعلو كل سي نابقو دي يكون انت دلي اسمع تلي سمعها نعو تقدو زي نبلو نعو كاية تقدو زلا مبرن حنان أنا نسخاتكم سي أبجاسي بس حنا نفلت درارنا نفلت كدانا نغير دلاينا نقبر نعرف زبرت عسر حنا رخيبين تيلنا خاني أبطروتا زلنان أبزي أن الرخب مالتي تراخيبنا بكم زي أمثل ما نعلل مالتي لازم ريلاتيف لخن ريو خلنا أمتشو كونتات نركب علينا لازم نتي أبزي متشو زلا أكال هزبنان سراويتنا أو زلا من إسايات كله سدتون عندنا بعلو خن بباخي يقولوا له ديت عندكم مخانا دحري ريهم كونكم عجي أبناي RPM أبناي رواندا نتودي من شمو انترفيو قبرون يرو هيروك أب رواندا مالتيو كقلت كلسو كل تخونات ناي سدت زي متشونت ناي سدت أب عدخات تخون الكان لابلت عيمو خلوب قدام عالم أبي إنفست قبر له تراوانتم بتعامم أب يوغندا أب رواندا أب كونغو أب قلمنا كمثات عينت مالتي يخونوا زلوا إذا كن ستيل ليت عمكم مخانو دما يتقص مالتي تود مالتي لازم نحنا نترعلو بوتا كنفلت علنا زيتي قال نمبور لنا حدا نجر جيجا الرمز اللي هو إلى حسبه قال له نسخة أنتاي أب سلسة تفعلالينا زبها الزربا هو تفعلالينا معاسنا تفعلالينا إذا حدا شو مسومسو ذا شدشت شو عط عمز جبرت مسومسو أب سلسة تفعلالينا التسالس هايجن هو زلوا يكون كبهاد زلوا لمن تايكم بهاد هذا مس ويانا خوينا كعوتي زبل نيرو مالتي هذا خامس هقدف كوينا كتصقع مس منقسته تصقع زبل نيرو مالتي هذا دما بنصر من قدي صارت كله اليوم حدا يوم كلهم حدا يوم ثلاث هونو زبلنا انا خو زبلكم مجمر تخما كذا اخن تقص كوينا حدا يوم ثلاث هونو زبلكم انا كالي سب أنا إيه لازم تليخ أنا خمس خيل زي أتوم كلهم حادئهم لازم إحنا صاروا وقت أو كنقول لنا نهزبنا خنطرح لنا أنت سراويت ندحر كتوكس ذلك نبي كتقنعوا خمس لك أغنى عيو إيه لتزاركوا إيه كما إذا أمسلوا دما توهلي لهم مالتي هيارو توهلي لهم مالتي نسخاتكم بعضكمون أبهاو زنوركم أي مثلاً صاروا وقيهم مثلاً تطولكم مالتي صار كلهم توم ديكتاتورات تطويلكم مالتي سلامنتاي اتحسال سيكي ابا هاوز نبرنا هذا ربازيا بقداماي اب اصلاتيت كمان سميعيا ግን كزارب አይደለኩም ስቂለ مالتي ስለ مرغزكم انصرو خالق مرጫት ለኩም አንصሩ ይሎም ደፋፊዮም ክንደይ መዓልቲ ደፋፊዮምና ነጊርናዮም ምርዳዕ ካብዘይ ስኡኑ ግን ስቕ ምባል እዩ ዘሎ ማለት ይብድሪ ስለዚህ ንሕናን ኣባሃህላናን ትማል እንታይ ንብል ነርናን ሕጂ እንታይ ንብል ኣለናን ንጹር ብዝኾነ መንገዲ ክንቐርብ ክንበቅዕ ኣለና ማለት እዩ ዲፋይን ክንገብሮ ካነት ዘለዎ ወድዓ ኩነታት ክንበቅዕ ኣለና እሞ ሕጂ እውን ሓደ ስጉምቲ ንቅድሚት ከይድና ኣለና ባህላየ ጎረባብትና ነትናትና ጭርሖ ይጭርሑ ኣለዉ እንተወሓደ ፀረ ውግእ ይኾኑ ኣለዎ ማለት እዩ ፀረ ውግእ ከዓ ንሕና ዕድሚኦም ጀሚርና ኢና እዚ ድማ ፅቡቕ እዩ ማለት እዩ ምክንያቱ ንሕና ሎካል ጥራሕ ዘይኮነሲ ኣዝማድና ናይ ቃልሲ ቤተሰብ ኣብ ማዕዶ ዘለውን ኣብ ግምት እናእተና ክንቃልስ ስለዘድልየና እቲ ኣልዒሎሞ ዘለዉ ጭርሖ ፀረ ውግእ ምዃን ተኻልእ ገዲፍና እቲ ዲቴይልስ ምዃኖም ጥራሕ ኣድቫንቴጅ ስለ ዘለዎ ነዚኦም ከዓ ካብኦም ድማ እቶም ኣፀቢቖም ንኤርትራ ብዝጥምት ጉዳይ ኣነፂሮም ዝዛረቡ ልኡላውነት ኤርትራ ዘኽብሩ ኣካላት በዓል መን እዮም ምዚ ስርዓት እዚ ንሕና ፀንቂቕና ፀሊእናዮ ዘለና ስርዓት ከዓ ዘይዛመዱ እምበር ንልኡላውነት ኤርትራ ሕራይ ኢሎም ይኣምኑ እሞ እንደገና ከዓኒ ነቲ ስርዓት ከዓ ምስኡ ተዛሚዶም እንድሕር ድቃለሱ ኮይኖም ምሳና ዝኸዱ ይኮኑ
ምሳና ዝኮነ ይኮን ምክንያቱ ንሕና ቀዳማይ ፀላኢና ስርዓት ዝኸፋብልና ቀሚጥና ያለና ማለት እዩ እዚ ንወዲ ከምዚ ዝኣመሰለ ግምት እንዳእተና እንድሕር ከይድና ኣይ ቲንክ እዚ ክትዕ ሃናፂ ክኸውን እዩ ናይ ተቀራረብና ክንከይድ ከዓ ክንክእል ኢና ባህላ እየ የቀኒየለይ ታንኪዩ ባሻይ